ደረት ዘይብሉ ስልጣን መንግስቱ፣ ኣምላኸይ ዓቢ ዓቢ ንበይኑ። ደረት ዘይብሉ ስልጣን መንግስቱ፣ ኣምላኸይ ዓቢ ዓቢ ንበይኑ። ደረት ዘይብሉ ስልጣን መንግስቱ፣ ኣምላኸይ ስልጡን ስልጡን ንበይኑ። ደረት ዘይብሉ ስልጣን መንግስቱ፣ ኣምላኸይ ስልጡን ስልጡን ንበይኑ። እቲ ኣልቲሜት ሚሽን ናይ ጎይታ እንታይ ምዃኑ ሎማዓንቲ ሓቢርና ክንርኢ ኢና እሞ ውሽጥና ከዓ በቲ ነገር እቲ ፉሕፉሕ ክብል እዩ። ኣሜን ዶ? ሓው መንፈስ ቅዱስ ውሽጥና ክመልኦ እዩ። ኣሜን ዶ? በቲ ነገር እቲ ውሽጥና ክነቓቕሕ እዩ። ኣሜን ዶ? በቲ ነገር እቲ ድማ ተዓጢቕና ክንወፅእ ኢና። ኣሜን ዶ? ምንታይ መሲልኩም? ሚሽን ዘለዎ ሰብ ኩሉ ግዜ ዕጡቕ እዩ። ሚሽኑ ዝፈልጥ ሰብ ኩሉ ግዜ ሓይሊ ኣለዎ። ሚሽን ዘለዎ ሰብ ሪኢኹም ኣለኹም? ምሽ ብፍላይ ናብታ ናይ ኤርትራውያን ተጋደልቲ በቃ ዘዛርብ እዮም። ምሽ በቃ ከይበልዐ እውን መዓልታት ክኸይድ ዝኽእል፣ ማይ ከይሰተየ እንታይ ዝገብሩኻ? እዚ ጀሪካን ናይ ማይ ኣነ ይኮትኩም ጌርካ ዲኻ ፍቼ ተምሃራይ ሓሊፋትልካ። ሕጂ ጀሪካን ማይ ዘለዋ የሰክሙኻ፣ ከይሰተኻ ክንደይ ትኸይድ? 6 ሰዓት። ሕጂ ጸሚእኻ ከለኻ እንታይ ትገብር ማለት እዩ? ከይሰተኻያ ንነዊሕ እንታይ ትገብር ትኽእል ማለት እዩ። ሚሽን እዩ እዚ ሚሽን። ሕጂ ኣብ ዝኾነ ይኹን ኩነታት እንታይ ከስግረካ ይኽእል እዩ። ማይ ክሰተ ኣብ ዝግባኣካ እዋን፣ ጸሚእኻ ከለኻ፣ ደሊኻ ከለኻ፣ ክትሰግር ኣብ ዘይትኽእለሉ እዋን እንታይ ይገብረካ? ኣነ ሕጂ ሳዋ ስለ ዘይኮትኩ፣ ቦርደር ክሰግር ከለኹ ዳርጋ ኣብ ሞት እየ ወፂአ። በቃ እዚ ኣደይ እዚ ክሰሚዕ በቃ ኣብዚ በረኻ ተርፍ ኢለ ብሓቂ። በቃ ኣብቲ በረኻ ድስተ የለ ገለ የለ፣ ዓቕለይ ጸይብኒ፣ ሑጻ ፊሒረ፣ ሑጻ ፊሒረ ማይ ስኢነ፣ ሽንተይ እየ ሰትየ። ቦርደር ክሮስ ገብር ከለኹ በቃ ናይ ዓለም ተወዲኡኒ። ሕጂ ኣነ እንታይ እዛ ኣደይ ዝሓስብ ዘለኹ፣ ኣደይሲ ኣብ በረኻ ወደይ ጠፊኡ ክትብል፣ እዚ በቃ እቲ ናተይ መወዳእታ ክሳብ ዝብል ኮይና ማለት እዩ። እዚ እንታይ ሕጂ እቲ እንታይ ከረዳእኩም ደለ ተለማሚደ ነይረ ተዝኸውን፣ ዋላ እውን ቦርደር ክሰግር የለ ዋላ ሳዋ ተዘይኮትኩ፣ ግን ቦርደር ምስጋር ኣላ ኢለ እውን ቁርብ ሓደ ሰሙን ዘይላመድከ ግን ኣይትሓስቦን ኢኻ። ሕጂ እቲ ዕላማ ናተይ እንታይ ከረዳእኩም ደለ፣ ሚሽን እንድሕር ደኣ ኣለካ ትዕጠቕ ኢኻ። መልእኽቲ እንድሕር ደኣ ኣለካ ወይ ከዓ ተልእኾ እንድሕር ደኣ ኣለካ፣ ዕላማ እንድሕር ደኣ ኣለካ እንታይ ትገብር ኢኻ ማለት እዩ? ትዕጠቕ ኢኻ ማለት እዩ። ሕጂ ጎይታ የሱስ ክርስቶስ ናብ ምድሪ ክመጽእ ከሎ ዕላማ ኣለዎ። እዚ ኩላትና ንፈልጦ ኢና ምሽ? ግን እቲ ዕላማ ነጺርና ክንሪኦን መሊስና ከዓ እንታይ ክንገብሮ ከነባጋግሶ። ሃሌሉያ! እቲ ጎይታ ውሽጥና ዘቐመጦ ዕላማ ምስ ጎይታ ዝጋጣጠም ዕላማ እዩ። ናተይን ናትኩምን ዕላማ ሓደ ዕላማ እዩ። ጎይታ የሱስ ክርስቶስ ናይ ኣቦ ዕላማ ሒዙ መጺኡ፣ እታ ናይ ኣቦ ዕላማ ንሱ ኣብ ምድሪ ንዓና ከዓ ኣቐቢሉ ከይዱ። ሃሌሉያ! ሽሙ ይባረኽ። ስለዚ እምበኣር እዚ ዕላማ እዚ እንታይ እዩ? ከመይ እዩ ጎይታ ምድራውነትና እንታይ እዩ? ሕጂ ኣብዚ ንምንታይ ኢና እዚ ንብል ዘለና? ኣብዚ ምድሪ ጎይታ የሱስ ክርስቶስ ከይመጸ ከሎ እቲ ተስፋ ምድራዊ ነይሩ። ኣብዚ ምድሪ እዚ ከመይ ጌርካ ትነብር፣ ከመይ ጌርካ ትሕጎስ፣ ከመይ ጌርካ ትህፍትም፣ ከመይ ጌርካ ናብ ሲኦል ትኸይድ። ምክንያቱ ኩሉ መገዲ እንታይ ነይሩ? መገዲ ሲኦል ነይሩ። ኣማልኽቲ እንዳገበርካ፣ ድስጎድ እንዳገበርካ፣ ሓጢኣት እንዳገበርካ፣ እንዳጠፋፋእኻ መገዲ ሲኦል ኢና ንኸይድ ነርና ኩላትና። ሕጂ እዚ መገዲ ሲኦል እናኸድና ከለና ግን ምድራውነት ዝዓብለሎ ህይወት፣ ጥፍኣት ዝዓብለሎ ህይወት፣ ኩነኔ ዝዓብለሎ ህይወት፣ ጉስቁልና ዝዓብለሎ ህይወት፣ መርገም ዝመልኦ ህይወት ኢና ተሓንጊጥና ንነብር ነርና። ሪኢኹም ኣለኹም እውን ሃዋርያት ጎይታ የሱስ ክርስቶስ ዝመፀ እንታይ መሲልዎም? ዴሞክራት ፓርቲ ከተስኣልና ኢሎም ካብ ናይ ሮማ መንግስቲ እንታይ ክገብረና ከላቕቐና እዩ። ዴሞክራት፣ በቃ ዴሞክራሲ ከምፃልና እዩ። በቃ ሕጂ ንሕና በቃ ናትና መንግስቲ ክንገብር ኢና፣ ነቲኦም ጠዋዕዋዕ ክነብሉ ኢና፣ ነቶም ከም ዝገብሩና ምድራውነት ዝመልኦ ህይወት። ቃል ኣምላኽ እንዳነገሮም፣ መንግስቲ ኣምላኽ ሼር እንዳገበሮም፣ ግናኸ ዲብ ካብ ዘመን ናብ ዘመን ዝኸደ ምድራውነት ዝዓብለሎ ናይ ኣዳም፣ ናይቲ ቀዳማይ ኣዳም ነገር ዝተጠናነገ ነገር ስለ ዘሎ ግዜ ይወስደሎም ነይሩ። ጎይታ ዝብሎ ንኽርድኦም ግዜ ይወስደሎም ነይሩ። ጎይታ እንታይ ይዛረብ ኣሎ ንኽርድኦም ግዜ ይወስደሎም ነይሩ። ስለዚ ኦኬ፣ ግዜ ተወሰደልና፣ ዛትስ ዋይ እዚ ጥቕሲ ዝወሃበና፣ ደጋጊምና ክንብሎ ከለና ደጋጊሙ እንዳተረዳእና፣ ደጋጊሙ እንዳተረዳእና። ክንደይ ኢኹም ትጥቅዕዎ እዚ ጥቕሲ ዝህበኩም ኣብ ገዛ? ኣብ መስትያት፣ ኣብ ብራሽ እንዳገበርኩም ከለኹም ንዑ እንዳረኣኹም ሃሌሉያ እንዳበልኩም ንዑ ተንብቦ ክንደይ ኢኹም? እቲ ዕላማኹም እዩ። ኣብ ወረቐት ዓፂፍኩም ክተቕምጦ ደይኮነ፣ ኣብ ሽንቲ ቤት ተቕምጥዎ፣ ኣብ ብራሽ ትገብሩ ተቕምጦ፣ ኣብ ቅድሚ መደቀሲኹም ትገብርዎ። ንምንታይ? ሓደ ነገር ተደጋጊምካ፣ ምኽንያቱ ኣብ ምድሪ ከለና ብዙሕ ነገር ስለ ዘሎ፣ ምድራውነት ዝዓብለሎ ህይወት ስለ ዘሎ፣ ንድሕሪ ዝጎተካ፣ ካብ ምስጋና ከውፃካ ዝደሊ፣ ናብ ምርጉራም ከእትወካ ዝደሊ፣ ብፍላይ ድማ ካብ መጀመርታኻ ኣብ ክርስትያናዊ ዝኾነ ህይወት፣ ክርስትያን ዝኾነ ምልምማድ፣ ምምስጋን፣ በቃ ገጽ እግዚኣብሔር ምድላይ፣ በቃ እዚ ነገር እዚ ከይተለማመድካ እንድሕር ዓቢኻ፣ ኣብ ሃይማኖት እንድሕር ዓቢኻ እንታይ ኸ ማለት እዩ? ኩሉ ግዜ ግዜ ክወስደልካ እዩ። ሕጂ ግዜ ከይወስደልካ ግን ሓደ ምልምማድ ኣብ ህይወትካ ተምጽእ ኣለካ ማለት እዩ። እሱ ኸዓ እቲ ኣልቲሜት ዝኾነ ሚሽን ናይ ጎይታ ክርዳኣካ ክኽእል ኣለዎ። ኣምላኽ ዝተመስገነ ይኹን። ብሓንሳብ ዶ ኣለና? ሕጂ ኣብ ማቴዎስ 4:17፣ ማቴዎስ 4:17፣ እታ የሱስ ክርስቶስ ስራሕ ዝጀመረላ መዓልቲ ኢና ንርኢ። ወይ እምበኣር፣ ጎይታ የሱስ ክርስቶስ መንግስቱ ዘፋልጠላ ደላ መዓልቲ እምበኣር ኣብዚኣ ክንርኢ ኢና። እቲ ሚሽን ናቱ እንታይ ምዃኑ፣ ናይ ምምፀኡ ምኽንያት እንታይ ምዃኑ፣ ኣምላኽ ክነሱ ኣቦ፣ ንኣቦ ኣቦ ኢሉ ክእዘዝ፣ ከም ውሉድ ኮይኑ ክመላለስ ዝገበሮ ሚሽን። ሚሽን እምበኣር ብዙሕ ነገር እዩ ዋጋ ክትከፍል ዝገብረካ። ሚሽን ብዙሕ ነገር ዋጋ ክትከፍል ይገብረካ። ዛትስ ዋይ ቃል ኣምላኽ እንታይ ዝበለና? ዋጋ ዓዲኩም፣ ግዜ ዓዲኩም፣ ጎይታ ባረካ። ግዜ ዓዲኩም ከም ለባማት እምበር ከም ዓሹ ዘይኮነ፣ ከመይ ብጥንቃቐ። ምኽንያቱ ሚሽን ዘለዎ ሰብ ግዜ እንዳዓደገ፣ ሚሽን ዘለዎ ሰብ ዋጋ እንዳኸፈለ፣ ሚሽን ዘለዎ ሰብ የማን ጸጋም እንዳረኣየ፣ ሚሽን ዘለዎ ሰብ ኣበይ ረግጽ ኣሎ እንዳፈለጠ፣ ሚሽን ዘለዎ ሰብ ቅድሚ ኮፍ ምባላ ኣበይ ኮፍ ዝብል እንዳፈለጠ፣ ሚሽን ዘለዎ ሰብ ዓርኪ ክገብር ከሎ ቅድሚ ዓርኪ ምግባሩ መን እዩ ዓርከይ ኢሉ ቸክ ዝገብር እዩ። ስለዚ ማቴዎስ ኣንብበለይ ፍቼ 4:17። ሪኢኹም፣ የሱስ እምበኣር ኣብዛ ግዜ እዚኣ እንታይ ይብል ኣሎ? ካብ ሕጂ፣ ካብዛ ሰዓት እዚኣ ጀሚሩ መንግስቲ ሰማይ ቀሪባ ኣላ እሞ እንታይ ግበሩ? ተነስሑ እንዳበለ እንታይ ክገብር ጀሚሩ? እዚ ተነስሑ ዝብል ሓሳብ ናይ ሓሳብ ሽፍት ምግባር እዩ ዘርእየና። ናይ ምምላስ መልእኽቲ ሓዘል እዩ። እዚ ተነስሑ ማለት እዚ ሓንቲ ሓጢኣት ምስ ገበርካ ጎይታ ይቕረ በለለይ ኢልካ ምብካይ ኣይኮነን። እሱ ይኮን ምንሳሕ። ምንሳሕ ማለት ምቕያር ማለት እዩ። እቲ ትገብሮ ዝነበርካ ገዲፍካ ካልእ ህይወት ሒዝካ ምምልላስ ማለት እዩ። ካብቲ ናይ ምድራውነት ናብቲ ሰማያዊ፣ ካብቲ ናይ ዓለም ናብቲ ናይ ሰማይ፣ ካብቲ ናይ መርገም ህይወት ናብቲ ናይ በረኸት ህይወት ምስግጋር ማለት እዩ። ስለዚ እንታይ ዝገብር ዘሎ እምበኣር፣ እቲ ካብ ቀዳማይ ኣዳም ኣብ ዘመናት ሙሉእ ኣብ ርእስና ተጠምጢሙ ዝነበረ ነገር ንዕኡ እንታይ ዝገብር ዘሎ ማለት እዩ? ጎይታ ክልውጥ ደልዩ ዘሎ። ስለዚ ተነስሑ። ምኽንያቱ ንሕና ኣብ ዝገበርናዮ ሓጢኣት ኣይኮነን ኣብኡ በፂሕና ቅድሚ ጎይታ ምምፅኡ። ኣዳም ብዝገበሮ ሓጢኣት እዩ ኩሉ ተዋሪዱ። ኣብቲ ሕቆ ስለ ዘለና ንሕና ግን እቱዋት ኢና ኣብኡ ማለት እዩ። ስለዚ እምበኣር ጎይታ የሱስ ክርስቶስ ክመፅእ ነይርዎ ብዓቢ ሚሽን፣ ሪስቶር ክግበር ዘለዎ ነገር ስለ ዘሎ፣ ሪስቶር ክግበር ዘለዎ ማንነት ስለ ዘሎ፣ ሪስቶር ክግበር ዘለዎ ዕላማ ስለ ዘሎ። ምክንያቱ ኣልቲሜት ዕላማ ናይ እግዚኣብሔር እንታይ ነይሩ እምበኣር? ኣብዚ ምድሪ እዚ ናቱ መንግስቲ ምስፋሕ። ሃሌሉያ። ምሳይን ምሳኻትኩምን ኣብዚ ምድሪ እዚ እንታይ ምግባር? ዕላማ መንግስቱ እንታይ ምግባር? ምስፋሕ። ሕጂ በቲ ቀዳማይ ኣዳም ከምቲ ረኣናዮ ክኸውን ኣይከኣለን። ስለዚ ካልኣይ ኣዳም ጎይታ የሱስ ክርስቶስ ክመጽእ ነይርዎ። ስለዚ ኣብዚ ኣልቲሜት ጎል፣ ኣብዚ ኣልቲሜት ሚሽን ናይ ጎይታ የሱስ ክርስቶስ እግዚኣብሔር ንዓና ክእትወና ምስ ደለየ መጀመርያ ተነስሑ። መንግስቲ ኣምላኽ እንታይ ኮይና ኣላ? ሃሌሉያ! ሕጂ እንታይ ድብል ዘሎ ንሰይጣን? ኖ፣ ኖ፣ ኖ። ከም ቀደም ከይመስለካ እዩ ዝብሎ ዘሎ። ከም ቀደም ከይመስለካ፣ ሕጂ ነገራት ኩሉ ተቐይሩ እዩ። ኣምላኽ ዝተመስገነ ይኹን። ምኽንያቱ ጎይታ የሱስ ክርስቶስ ኣብ ዘመናት ሙሉእ ምልክት እንዳገበረ ነዚ ኣልቲሜት ሚሽን እንታይ እንዳገበረ ጽላሎት እንዳገደፈ እዩ መጺኡ። ብስነ ስርዓት ዝተሰርሓሉ ሚሽን እዩ። ምኽንያቱ እንታይ መሲልኩም? ኣባይ ናባኻትኩም ንእግዚኣብሔር ፍሉይ ዕላማ ስለ ዘለዎ። ንውልቅና፣ በብውልቅና እግዚኣብሔር ኣብ ኩላትና ኣሳይመንት ኣለዎ። ነፍሲ ወከፍ ሰብ ኣሳይመንት ኣለዎ እግዚኣብሔር። ነፍሲ ወከፍ ሰብ፣ ነፍሲ ወከፍና እግዚኣብሔር ብዛዕባና ዝሓስቦ ኣብዚ ምድሪ ክገብሮ ዝደሊ መደብ ኣለዎ። ስለዚ ተራ ሰብ ኣይኮንካን፣ ተራ ሰብ ኣይኮንክን። ተራ ምእታው ምውፃእ እምበር ኣባይ ናባኻትኩምን ኣይሰርሕን እዩ። ምኽንያቱ ተራ ሰባት ኣይኮንናን። ኣሳይመንት ዝተዋሃበና ሰባት ኢና። መልእኽቲ ዝተዋሃበና ሰባት ኢና። ተልእኾ ዝተዋሃበና ሰባት ኢና። ስለዚ እምበኣር ጎይታ የሱስ ክርስቶስ ተነስሑ ክብል ከሎ እቲ ናይ ኣእምሮ ምቕያር፣ ምሕዳስ ሓሳብኩም ተለውጡ ዝብል ሓሳብ ነዚ እዩ ዝዛረብ ዘሎ። ምኽንያቱ ኣብ ሓሳብና ንሕና እንታይ ኢና ነርና? ምድራውያን ኢና ነርና። ንገብሮ ኩለ እንታይ ነይሩ? ምድራዊ ነይሩ። ጎል ናትና ምድራዊ ነይሩ። ሪኣክሽን ናትና ምድራዊ ነይሩ። ሓደ ሰብ ተተጋግዩ ዓይኒ ተንቂሩ እንታይ ትገብር? ዓይኒ ተንቁሮ። ተበዲልካ ኬድካ ሕነ ትፈዲ። ጎይታ የሱስ ግን ብምሕዳስ ሓሳብና ክንልወጥ ካብቲ ቀዳማይ ኣዳም እዚ ካልኣይ ኣዳም እዚ፣ የስ። ትሕዝኒ ኣለኹም ዶ? ኣምላኽ ዝተመስገነ ይኹን። ኣብ ሮሜ 5:12፣ ስለዚ ኸዓ ከምቲ ብሰሪ ሓደ ሰብኣይ ሓጢኣት ናብ ዓለም ዝኣተወ ኢሉ፣ ብሓጢኣት እውን ሞት ኩላቶም ስለ ዝበደሉ ድማ ሞት ናብ ኩሉ ሰብ እንታይ ገበረ? ሕጂ ነዚ ነገር እዚ ጎይታ የሱስ ክርስቶስ ክስዕር መጺኡ ማለት እዩ። ሕጂ ኣባና ድማ ከእትዎ ስለ ዘለዎ እምበኣር ጎይታ ግዜ ክወስድ ነይርዎ። ኣምላኽ ዝተመስገነ ይኹን። ብብዙሕ መገዲ ድማ ንዓና ኣርኣያ እንደኾነ ከርእየና ነይርዎ። ሃሌሉያ። ጎይታ የሱስ ክርስቶስ እምበኣር ናይ ቃል ኣይኮነን ተዛሪቡ ኣሳይመንት ሂቡ ዝኸይድ እምበኣር ኣይኮነን። ካብ ኩሉ ደስ ዝብለካ ካብቲ ቀዳማይ ኣዳም ፍልይ ዝበብሎ ንጎይታ የሱስ ክርስቶስ፣ እንታይ እዩ እምበኣር? ብግብሪ፣ ብኣክሽን እቲ ንሕና ክንኮኖ ዝደለየና ምልክት ሓዲግልና፣ ኣሰር ሓዲግልና ዝኸደ ጎይታ እዩ። እግዚኣብሔር ይባረኽ። ኣለና ዶ? ሕጂ ረዩ። ተቐዳማይ ኣዳም ሰይጣን ከስሕቶም ምስ መጸ ተሸዊዶም እዮም። ርትዒ ኣይነበሮምን። ናይቲ ጻውዒቶም ርትዒ ኣይነበሮምን። ናይቲ ጻውዒቶም ምርዳእ ኣይነበሮምን። ሕጂ ርትዒ ስለ ዘይነበሮም፣ ጸላኢ ድማ፣ ሰይጣን ድማ ብቐላል፣ ከምቲ ቅድሚ ሕጂ ዝረኣናዮ፣ ሓሳብ ኣእትዩ፣ እታ ክገብሩ እንከሎ ርእዩ ማለት እዩ። ከውድቖ እንከሎ ንርኢ ማለት እዩ። ሕጂ እዚኣ ነዊሕ ግዜ፣ ንነዊሕ ዘመን ከይዳ፣ ኩሉ ግዜ እምበኣር ኣብዚ ምድሪ ክንመላለስ ከለና፣ ከም ሪኹም፣ ከማና ተስፋ ዘይብሉ የለን፣ ምሽ? ከማና ተስፋ ዘለዎ ኣሎ ድዩ? ከም ናትና ፍሉይ ተስፋ ዘለዎ ሰብ ኣሎ? ሰይጣን ከም ናትና ተስፋ ኣለዎ? ከም ሰይጣን ትጉህ ሰራሕተኛ ግን የለን። ረይ እምበኣር ትፍልሊ። ሚሽን ማለት እዚ እዩ። ሰይጣን ካብ ሰማይ ምስ ተደርበየ ሚሽኑ ግን ኣየቋረጸን። ተስፋ እኮ የብሉን። ተስፍኡ ሲ ሲኦል እያ። ግን ሲኦል በይነይ ኣይኣቱን ኢሉ። በይነይ ኣይነብራን እየ። ስለዚ ለይትን መዓልትን ኣሳይመንት እንዳወሰደ፣ ነቶም ኣብ ትሕቲኡ ዘለዉ እውን ለይትን መዓልትን ኣሳይመንት እንዳሃበ፣ ኩሉ ግዜ ከይደቀሰ ስለኻ። ወይ እንድሕር ኢልኩምኒ፣ እግዚኣብሔር ብዛዕባኻ ኣሳይመንት ኣለዎ እያ። ስለዚ እታ እግዚኣብሔር ዝሃበካ ኣሳይመንት መታን ከይትገብር፣ ንዓኻ ኣሳይን ተገበረ ክፉእ ጸላኢ ድማ ኣሎ። እግዚኣብሔር ብዛዕባኻ ዕላማ ኣለዎ፣ ጸላኢ ድማ ነታ ዕላማ እቲኣ። ምኽንያቱ ዕላምኡ እንታይ እዩ? ኩላትና ከምቲ ዝሓለፈ ግዜ ዝተምሃርናዮ፣ ካብ ንሱ ከም እግዚኣብሔር ዓቢ ክኸውን ይደሊ ነይሩ፣ ከም እግዚኣብሔር ክስገደሉ ይደሊ ነይሩ። ሕጂ ስቲል ኣሎ እቲ ዕላምኡ። ኩሉ ግዜ እዚ ነገር እዚ ድሌቱ ኣሎ። ብፍላይ ድማ ኣብ መንግስቲ እግዚኣብሔር ክትነብር ድማ ኣይደልየካን እዩ። ብፍላይ ድማ ብሰላም ክትነብር ኣይደልየካን እዩ። ብፍላይ ድማ ናጽነት፣ ሓርነት ሃሊካ ክትመላለስ ድማ ኣይደልን እዩ። ስለዚ ዝኸፈለ ዋጋ ከፊሉ እንታይ ይገብረካ? ዋላ እውን እንድሕር ደኣ ስራሕ እንድሕር ደኣ ኣብያትካ ነይራ፣ እታ ስራሕ ብምርካብካ ቤት ኣምላኽ ምትራፍ እንድሕር ደኣ ኣገዳሲ ኮይኑ፣ እታ ስራሕ እቲኣ ይህበካ። እታ ሓፍቲ እቲኣ ተረኺብካ ካብ ቤት ኣምላኽ ተርፍ እንድሕር ደኣ ኮንካ፣ እታ ሓፍቲ እቲኣ ይህበካ። እታ ፖዚሽን ብምርካብካ እንድሕር ደኣ ፕሮቶኮል ሓልያ እንድሕር ደኣ ጽቡቕ ሰብ ተምስለካ እንድሕር ደኣ ኮይኑ፣ he's gonna do that። ምኽንያቱ እንድሕር ደኣ ርኢኹም፣ ንሱ ከምኡ ዘይዓርፍ ረባሺ ጥፍኣት ዝደሊ የለን። ስለዚ እምበኣር እግዚኣብሔር ሎማዓንቲ ዕጣቕ ክዓጥቀና እዩ። ኣሜን። ክትስእ ከለኻሲ መዓልትኻ ክትወርሰሉ ትኽእል ዕጥቂ ተዓጢቕካ ትወፅኣሉ ሓይሊ ሎማዓንቲ እግዚኣብሔር ከቐብለካ እዩ። ሃሌሉያ። ንግሆ ክትስእ ከለኻ እምበኣር መዓልትኻ ወሪስካ ክትወፅኣሉ ትኽእል ዕጥቂ እግዚኣብሔር ሎማዓንቲ ከዕጥቐካ እዩ። ሃሌሉያ። ምኽንያቱ እንታይ መሲልኩም? እግዚኣብሔር ምሳይ ምሳኻትኩም ኪዳን ኣለዎ። ስለዚ እምበኣር ብቐሊሉ ዝረኣይ ህይወት የብልናን፣ ብቐሊሉ ዝረኣይ ዕላማ የብልናን፣ ብቐሊሉ ዝረኣይ ተልእኾ ድማ የብልናን። እግዚኣብሔር ይብለኩም ኣሎ። ብዛዕባይን ብዛዕባኹም ክሓስብ ከሎስ ኣይድቅስ። ብዛዕባኻ፣ ብዛዕባ ኣርያም ክሓስብ ከሎ፣ ብዛዕባ ሻም ክሓስብ ከሎ፣ ብዛዕባ ዮኣብ ክሓስብ ከሎ፣ ብዛዕባ ፍትዊ ክሓስብ ከሎ፣ ብዛዕባ ኣሱ ክሓስብ ከሎ፣ እግዚኣብሔር ብዛዕባኻ ፍሉይ ነገር ኣለዎ። ሽምኩም ኣእትውሉ እግዚኣብሔር። ኣሜን። ብዛዕባኻ እንታይ ኣለዎ ማለት እዩ? ኣባኻ ፍሉይ ዕላማ ኣለዎ። ስለዚ ድማ ኩሉ ግዜ ነገራት ከምቲ ትደልዮ ዘይኮኑ፣ ምክንያቱ ጸላኢ ኣሎ። ንስኻ ክትጽሊ ትደሊ ግን ኣብየካ። ንስኻ ክተንብብ ትደሊ ግን ኣብየካ። ንስኻ ክተፍቅር ትደሊ ግን ኣብየካ። ንስኻ ለዋህ ክትኮን ትደሊ ግን ለውሃት ኣብየካ። ምክንያቱ እዚ ኩሉ ንኸይትገብር ዘይድቅስ ዘይዳኸስ ጸላኢ። ኣምላኽ ዝተመስገን ይኹን። ሕጂ እቲ ፍልልይ እምበኣር ክንሪኦ ኢና። እቲ ፍሉይ ሚሽን ናይ ጎይታ የሱስ ክርስቶስ ካብቲ ቀዳማይ። ጎይታ የሱስ ክርስቶስ ክፍተን ብጸላኢ፣ ምሽ ኣዳም ምሽ ተፈቲኑ? ቀዳማይ ኣዳም፣ ካልኣይ ኣዳም ክፍተን ከሎ ረእዩ። ስገደለይ ምስ በሎ እንታይ ኢልዎ? ጽሑፍ እዩ። ኮንቪክሽን፣ እቲ ርትዒ ናይ ጎይታ ረእዩ ሕጂ። እቲ ናይ ፍልጠት ፍልልይ ረእዩ ሕጂ። ጎይታ የሱስ ክርስቶስ ብፍልጠት እዩ ዝስዕሮ ዘሎ። ህዝበይ ሰኣን ፍልጠት እንታይ ገበረ? ስለዚ እምበኣር ኣብቲ ኪንግደም ዘለካ ቦታ ተዘይፈሊጥካ ከም ተራ ሰብ ክትነብር ኣርያዊ እዩ። ኣብቲ ኪንግደም ዘለካ ቦታ ተዘይፈሊጥካ ከም ተራ ሰብ ክትመላለስ ባህርያዊ እዩ። ኣብቲ ኪንግደም ዘለካ ቦታ ብዘይምፍላጥካ ኣብ ዙርያኻ ዘለዉ ክድሕኑ ዝግብኦም፣ ኣብ ዙርያኻ ዘለዉ ቃል ኣምላኽ ክሰምዑ ዝግብኦም፣ ኣብ ዙርያኻ ዘለዉ ክርድኡ ዘለዎም፣ ርዳእና ደሎ? ሪኦም ኣሎ፣ መብዛሕትኡ ግዜ ሰብ ብጣዕሚ ንእግዚኣብሔር ዝፈርሕ፣ ኣብ እንዳ ሓዘን ዝበጽሕ ዝነበረ፣ ምስ ተቐበለ ይገድፎ። ሰባት ተኸባቢሩ ተጠንቂቑ ዝኸይድ ነበረ፣ ችለኛ ክኸውን። እዚ ጸላኢ ዝወቕዖ ምውቃዕ እዩ። ምኽንያቱ ኣዘራርባ ኣሎ ኣብ ክርስትና ንለምዶ፣ ጸጋ ኣምላኽ እንዲ ዘንብር፣ ብምሕረት እንዲ ዝነብር፣ እግዚኣብሔር ኣሎ፣ ብዙሕ ጥቕስታት ኣሎ ነምጽኦ። ግን ቃል ኣምላኽ ግን እንተተኻኢሉስ ምስ ኩሉ ሰብ ብኣኹም ዝመጽእሲ ብኣይ ብዝመጽእ እስኪ በሉ። ምስ ኩሉ ሰብ ብሰላም እየ ዝነብር። ኣሜን፣ ኣሜን፣ ኣሜን። ብኣይ ብዝመጽእ በሉ። ምስ ኩሉ ሰብ ብሰላም እየ ዝነብር። እሞ ኣምላኽ ኣይጽረፍ። ሰንክና እሞ ኪንግደም ኣምላኽ ኣይትጽረፍን እያ። ኪንግደም እኮ ናትና እዩ። ኣብኡ እኮ ሽልማት ኣለና ንሕና። ኣኽሊላት እኮ ኣለና፣ ንእክብ ኮይና ዘለና። ስለዚ እንታይ ኢልዎ ማለት እዩ? ጽሑፍ እዩ። እምበር ተነስሑ፣ መንግስቲ ኣምላኽ ቀሪባ ኣላ እሞ ተነስሑ ዝበሎ፣ ራይ ኣብዚኣ ደላ እታ ሽፍት ማለት እዩ። እቲ ፍልጠት ዘለዎ፣ እቲ ብድንቁርና ዝተመልአ ዝነበረ ዘመናት ሓሊፉ ሕጂ ፍልጠት ዘለዎ። ምክንያቱ ጎይታ የሱስ ክርስቶስ ሕጂ ክምህረና ጀሚሩ፣ እቲ ሚሽን እንታይ ምዃኑ፣ ኣብኡ ዘለና ቦታ፣ ምስ ክርስቶስ ዘለና ቦታ እንታይ ምዃኑ ኮፍ ኣቢሉ 3 ዓመት ምሉእ ክምህረና ጀሚሩ። ሽሙ ይባረኽ። ሃሌሉያ። ብጎይታ ባህ ይበልኩም። ኣሜን። ብኻልእ ኣይኮነን፣ ጎይታ ኣብ ውሽጥኹም ስለ ዘሎ። ሃሌሉያ። ኣብ ውሽጥኹም ማሕተም ገይሩ ስለ ዘሎ። ሃሌሉያ። በቃ ካልእ ናይ ማንም መታን ከይመስሎ እሞ መጺኡ መታን ከይወስደኩም ሲ ኣብ ውሽጥኹም ማሕተም ገይሩ። ሃሌሉያ። ምጽእ ክብል ከሎ ጸላእሲ ኖ፣ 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 ናብ ፍትው ይቀርብኒ። ምጽእ ክብል ከሎሲ ኖ፣ ናብ ኤማ ይቀርብኒ። ሃሌሉያ። ጸላእ እኮ ክርእየካ ከሎ ከምኡ እዩ ዝርእየካ። ጸላኢ ንዓኻ ክርእየካ ከሎ እኮ ብፍሉይ ዝርእየካ። ግን እንታይ ይገብር? እንዳፈርሐ፣ ሓደ ሰብ ሪኢኹም ኣለኹም፣ እንድሕር ደኣ ፈሪሕካ ብሰበሰብ ገይሩ ኮለል ኢሉ መጻካ። ምኽንያቱ ነቲ ኮኾብካ ክደፍሮ ስለ ዘይከኣለ፣ ጸላኢኻ ሪኢኹም ኣለኹም። ውው! ጸላኢ ኸዓ ከጥቅዓኩም እንድሕር ደኣ ደልዩ፣ በታ ድኻምኩም ቀስ ኢሉ ዝመጽእ፣ ፊት ንፊት ክገጥመኩም ከም ዘይክእል ይፈልጥ እዩ። ምኽንያቱ መንፈስ ቅዱስ ኣብ ውሽጥኹም ኣሎ። ሃሌሉያ! ፊት ንፊት ክመጸኩም ኣይክእልን፣ ምኽንያቱ ጻውዒት ኣለኩም። ሃሌሉያ! ፊት ንፊት ክመጸኩም ኣይክእልን፣ ምኽንያቱ ማሕተም መንፈስ ቅዱስ ኣብ ውሽጥኹም ተቐሚጡ ኣሎ። ሃሌሉያ! እታ ክገብራ ዝኽእል ነገር ግን በታ ንስኹም ኣፍ ደገ ዝኸፈትኩማ ጩራ ምእታው እያ። ገንዘብ እንድሕር ትፈትዉ ኮንኩም ብኣኣ፣ ሕሜት ትፈትዉ ተኾንኩም ብኣኣ፣ ሕስድና ትፈትዉ ተኾንኩም ብኣኣ። ስለዚ እምበኣር ሚሽን ዘለካ ህዝቢ ኢኻ። ሚሽን ዘለኪ ህዝቢ ኢኺ። ስለ እምበኣር እቲ ፍልጠት ኣልቦ፣ መንነት ኣልቦ ዝኾነ ምድራውነትና ጎይታ የሱስ ክርስቶስ ንዕኡ ክድምስስ እዩ መጺኡ ማለት እዩ። ፍልጠት ዘይብሉ፣ ቃል ኣምላኽ ክጠቅስ ዘይክእል፣ ንጸላኢ ደው ከብል ዘይክእል፣ ንጸላኢ ከሕፍር ዘይክእል ማንነት፣ ምኽንያቱ ባዶ ኢና ነርና ቅድሚኡ። ወላ ሓንቲ ማለት ቃል ኣምላኽ ፈልጥዎ እዮም እስራኤላውያን፣ ግን ያ፣ ግን የለን፣ ህይወት የለን። ጎይታ ግን ኣይሓደገና። ሽሙ ይባረኽ። ኣሜን። ስለዚ እምበኣር ጎይታ የሱስ ክርስቶስ እዚ ኣልቲሜት ጎል ናቱ፣ እቲ ሚሽን ናቱ ኣባይን ኣባኻትኩምን ካብ ቀደም ዝነበረ ሪስቶር እዩ ዝገብሮ ዘሎ። ሃሌሉያ! ሽሙ ይባረኽ። ሪስቶር ክገብሮ መጺኡ። እቲ ኣልቲሜት ዕላማ ናቱ ካብ መጀመርያ ሲ ብኽብሪ ኣብዚ ምድሪ እዚ መንግስቱ ሰፊሓ ብሰላም ክንነብር እዩ ናቱ መደብ። ሕጂ ጸላኢ ዋላ ሰይጣን መጺኡ ዋላ ነዚ ነገር እዚ እንተዓንቀፎ፣ ጎይታ ግን እንታይ ገበረ ማለት እዩ? ደው ኣይበለን። ሕጂ እንታይ ድብሎ ዘሎ? ጽሑፍ እዩ። ኣነ ንዓኻ እንታይ ገብርነ? ኣይሰግድን። ንእግዚኣብሔር ኣምላኽካ ጥራይ እንታይ ግበር? ስገድ ዝብል ጽሑፍ ኣሎ። ሕጂ እንታይ ድብሎ ዘሎ? ከም ቀደም ከይመስለካ። ከም ቀደም ከይመስለካ። እዚ ሚሽን እዚ ፍሉይ ሚሽን እዩ። ሃሌሉያ። ዝሓይሽ ኪዳን። ሃሌሉያ። ዝበልጽ ኪዳን። ሃሌሉያ። ከምቲ ናይ ቅድሚ ሕጂ ክህንነት ዝነበረ፣ ሓጢኣት ኣብ ዝገበርካ ሰሙን ሰሙን ወርሒ ወርሒ እናመጽኻ መስዋእቲ ትስውኦ ድኻም ዘለዎ ኣይኮነን። ሓንሳብን ንሓዋሩን ካህን ኮይኑልና። ሽሙ ይባረኽ። ግዜ ከይዳ ኣላ ምሽ? ሕጂ ሕፅር ሕፅር ከብላ እምበኣር እቲ ኣልቲሜት ጎል ናይ ጎይታ ከምዚ ምዃኑ ከተረዳእና ሓንቲ ጥቕሲ ከንብብ እሞ ሮሜ 8:29፣ ነቶም ቀደም ዝፈለጦም ንሱ ንብዙሓት ኣሕዋሲ በኹሮ ምእንቲ ክኸውን ንምስሊ ወዱ ክመስሉ ቀደም እንታይ ገበሮም? መደቦም። ነቶም ቀደም ዝመደቦም ንኣኣቶም ከዓ ጸውዖም። ነቶም ዝጸውዖም ንኣታቶም ድማ ኣጽደቖም። ነቶም ዘጽደቖም ንኣቶምን ኣኽበሮም። ኦ ማይ ጋድ! እዛ ጥቕሲ ኣበይ ከም ዘላ ትፈልጥዋ? ኣንቢብኩማ ትፈልጡ? ታስዋይ ቃል ኣምላኽ ደጋጊምና ነንብቦ ዘለና። ምክንያቱ እቲ ምስጢር ኣብኡ እዩ ዘሎ። ሃሌሉያ! እቲ ምስጢር ኣብኡ እዩ ዘሎ። ማዕረ ክንደይ ክቡር ጻውዒት ከም ዘለና። ኣኽበሮም። እንታይ ጌርካ? እንታይ ጌርካ? እንታይ መሊእኻ? ካብ መጀመርያ እቲ ኣልቲሜት ጻውዒት እግዚኣብሔር ክጽዋዓና ከሎ ንሱ ስለ ዝኾነ ብኽብሪ ኣብ ቤቱ ክንነብር። ሃሌሉያ! ስለዚ እምበኣር ክቡራት ኢኹም ንስኹም። ኣነ ክቡር እየ እስኪ በሉ። ጎይታ ኣኽቢሩኒ ይበሉ። ነቶም ቀደም ዝፈለጦም ንሱ ንብዙሓት ኣሕዋትሲ በኹሮም ምእንቲ ክኸውን ንምስሊ ወዱ ክመስሉ ቀደም እንታይ ገበሮም? መደቦም። ንምስሊ ወዱ እንታይ ክመስሉ? ዝተመስገነ ይኹን። ስለዚ እቲ ኣልቲሜት ጎል፣ ኣልቲሜት ሚሽን ናይ እግዚኣብሔር እዚ ካብ ኮነ፣ ንሕና ድማ ኣምላኽ ዝተመስገነ ይኹን ምስዚ ጎል እዚ ተተሓሒዝና ክንከይድ ኣለና። ምክንያቱ ሓደ ነገር፣ ሓደ ሰብ ሓደ ክቡር ነገር እንድሕር ሂብካ ኣብ ክቡር ቦታ ኢኻ እንታይ ትገብሮ? ኩሉ ግዜ ኢኻ እንታይ ትገብሮ? ተናኸኖ። ሕጂ የሱስ ክርስቶስ ኣብዚ ምድሪ ክመላለስ ከሎ ብዙሓት ገለ ካብተን ግዜ ከደና ውሑዳት ካብቲ ነቲ ክቡር ነገር ንሕዘሉ፣ ነቲ ክቡር ነገር ንከናኸነሉ ዘረኣየና ነገር ኣሎ። ሕጂ ጎይታ የሱስ ክርስቶስ ኩሉ ግዜ ኣብ ምድሪ ክመላለስ ከሎ፣ ወንጌል ክሰብክ ከሎ፣ ኩሉ ነገር ገብር ከሎ፣ at the end of the day እንታይ ይገብር ነይሩ ጎይታ የሱስ ክርስቶስ እንድሕር ኢልና፣ ከይዱ ኣብ ከረን እንታይ ይገብር ነይሩ? ከይዱ ከረን እንታይ ይገብር ነይሩ? ይጽሊ ነይሩ። ዋይ? ክሕሎ ዝግብኦ ሚሽን ስለ ዘሎ። ክሕሎ ዝግብኦ ሚሽን ስለ ዘሎ። እንታይ ይገብር ነይሩ? ኣብ በረኽቲ፣ ኣብ ኣኽራን እንታይ ይገብር ነይሩ? ጽሊ ይሓድር። ተራዲኣትና ዶ እዚኣ? ስለዚ እምበኣር ሓደ እንታይ ኢና ንምሃር? ከይባተኸ ኩሉ ግዜ ጎይታ እንትገብር ነይሩ። ስለዚ ማዕረ ክንደይ ኢና ክንጽሊ ዝግባኣና? ከይባተኽና፣ ኩልኹም ከይባተኽኩ በሉ። ከይባተኽኩ ክጽሊ እየ። ከይባተኽኩ ክጽሊ እየ። ምክንያቱ ቁርኒ እንድሕር ደኣ ኮንኩም ትእዛዛተይ፣ ሕጂ እምበኣር ትእዛዛት ጎይታ ክትሕሉ፣ ትእዛዛትካ ቅኑዕ ንልቢ እንታይ ይገብሮ? ሃሌሉያ፣ ሃሌሉያ። ኣይ፣ ኣብ ውሽጥኻ ስምዓካ ንጎይታ ክትእዘዝ ኣለኻ። እዚ ግን ጎይታ፣ እዚ ጸላኢ ኣብ ዘመንና ዘሎ ኣይደልዮን እዩ። ልቢ እዚ ኣይደልዮን እዩ። እዚ ዘሎ ሲስተም ኣብ ዙርያና ዘሎ ኣይደልዮን እዩ እዚ ልቢ እዚ። ስለዚ ብጣዕሚ ብጥንቃቐ ክንሕልዎ ዝግባኣና፣ ብትግሃት ድማ ምስ ጎይታ ሕብረት ክንግባእ ዝግባኣና ካብ ምንታይ ንጅምር? ካብ ትእዛዛት። ትእዛዛት ክሕሉ ኢልካ እንድሕር ሓሲብካ ጎይታ ኩሉ ግልጽ እዩ ዘብለልካ። ሃሌሉያ። እቲ ድሌትን ግብርን ዝገብር ንሱ ህያው ስለ ዝኾነ፣ ኣብ ውሽጥኻ ድሌትን ግብርን ናይ ምግባር ክእለት ኣለዎ። ሃሌሉያ። ኣይከብደካን እዩ። ትእዛዛቱ ክትገብርሲ ኣይከብደካን እዩ። ጾረይ ቀሊል እዩ ኢሉ። ምክንያቱ ኣብ ናይ ጸጋ ዘመን ስለ ዘለና፣ ጸጋ ስለ ዝተዋህበና፣ ሃሌሉያ። ስለዚ እምበኣር ኣምላኽ ዝተመስገነ ይኹን። እቲ ኣልቲሜት ጎል ናይ ጎይታ እንታይ ምዃኑ ፈሊጥና፣ ከምቲ እሱ ዝደልየና ኮይንና ክንመላለስ ዝግብኣና ነገር ኣሎ። ምክንያቱ ኩላትና መኪናና ከመይ ንጥንቀቐላ ንፈልጣ ኢና። ገዛና ከመይ ንጥንቀቐላ ንፈልጣ ኢና። እና ከመይ ንጥንቀቐላ ንፈልጣ ኢና። እዞም ሙኒኳሌ ጌርኩም ዘለኹም ሙኒኳሌ ከመይ ጌርኩም ትፈልጡ ኢኹም። ምሽ ዶ? ምሽ ዶ ብሩኻት? ምሽ ዶ ብሩኻት? ኣታ ድምፂ እባ ኣለኹም ዶ? የሱስ ጎይታ እዩ። ኣሜን። ሎማዓንቲ ፍሉይ ነገር ኣብ ውሽጥና ተፈጢሩላ። ኣሜን። ፍሉይ ክብሪ ተገሊጹላ። ኣሜን። በቃ ሚሽንና ተበራቢሩላ። ኣሜን ዶ? ሚሽነይ ተበራቢሩ እስኪ በሉ። እወ፣ ምክንያቱ ኣገዳሲ እዩ። እንታይ መሲልኩም? ኣብዚ ምድሪ እዚ ጎይታ እውን ኣይጽበየናን እዩ። ሓንሳብ ምስ ሰማዕና ብኡ ክንነብር ኣይጽበየናን እዩ። ምክንያቱ ጸላኢ ስለ ዘሎ። እቲ ዘመን እቲ ይመጽእ ኣሎ። ብሃንቀውታ ንጽበዮ ኣለና። ኩሉ ግዜ ኣብ ክብሪ ንነብረሉ፣ ኩሉ ግዜ ናይ ጸላኢ ሓሳብ ገለ መለ ገለ ዘይብሉ ብሰላም ንነብረሉ ግዜ ይመጽእ ኣሎ። ሃሌሉያ። ማራናታ ዶ? የሱስ ይምጻእ ዶ? ይምጻእ ዶ? ሎማዓንቲ ሬዲ? ፕሬዝ ጋድ። ምክንያቱ ካባና ዝኾነ ነገር የለን። ጎይታ የሱስ ክርስቶስ ከፊልዎ እዩ። ጽድቅና መን እዩ? ንሱ እዩ። ኣሜን ዶ? ምድሓንና መን እዩ? ንሱ እዩ። ሰላምና መን እዩ? ንሱ እዩ። እግዚኣብሔር ይባረኽ። ሕጂ ብትግሃት ክንሕልዎ ዝግብኣና ነገር ክንርኢ ኢና። ኣምላኽ ዝተመስገነ ይኹን። ቀዳማይ ተሰሎንቄ 5:17፣ ካብ 14 ጀሚረ ከንብብ። ኣቱም ኣሕዋትና፣ ነቶም ብዘይ ስርዓት ዝመላለሱ ግንሕዎም፣ ነቶም ሕልናኦም ዝዓረቦም ኣፋጥንዎም፣ ነቶም ድኹማት ደግፍዎም፣ ንኹላቶም ተዓገስዎም ኢልና ንምዕደኩም ኣሎና። ብኡ ምዕዶ እዩ። ኣሜን ዶ? ከምኡ ዶ ንኹን ልብና? ነቶም ብዘይ ስርዓት ዝመላለሱ ግንሕዎም። እቲ ኮንስትራክቲቭ ዝኾነ ምግናሕ ማለት እዩ፣ ምሽ ዶ? ነቶም ሕልኖም ዝዓረቦም እንታይ ገበርዎም? እወ፣ ሕጂ ክንደይና ኣኾላ ንእግር መገዳና ሕልኖም ዝዓረቦም ሰባት ክንደይና ደሃዮም ንገብር? ሓድሕድና ማዕረ ክንደይና ልብና ተንበርኪኽና ጸሊና ማሕበርና እቲ ሓደ፣ 15፣ እቲ ሓደ ነቲ ሓደ ክፉእ ከይፈድዮ ተጠንቀቑ። ግናኸ ኩሉ ሳዕ ንሓድሕድኩም ንኹሉ ሰናይ ንምግባር እንታይ ግበሩ? እንታይ ኢሉ? ግናኸ ኩሉ ሳዕ ንሓድሕድኩም ንኹሉን ሰናይ ንምግባር እንታይ ግበሩ? ሶ ሰናይ ምግባር ቀሊል ኣይኮነን ማለት እዩ። ኣለና ዶ? ሰናይ ምግባር እንታይ ማለት እዩ? ቀሊል ኣይኮነን ማለት እዩ። ምክንያቱ ተጋደሉ ብለና ኣሎ። ሰናይ ክትገብር ሲ ክትጋደል ኢኻ። ሕጂ ነቶም ኣብ ዓለም ዘለዉ ሰናይ ንክገብሩ ኣይጋደሉን እዮም። ምክንያቱ ሓጢኣት ንክገብሩ ክወድቁ ዝቃለስ ንዓኣቶም ተባሂሉ ዝለኣኽ ናይ ሰይጣን መልእኽተኛ የለን። ነቲ ኦልሬዲ ወዲኦም ስለ ንመን እዩ ጸላኢ እምበኣር ዘጥቅዕ? ነቶም ሰባት ንምድሓን ኢሎም ዝተስኡ፣ ንነብሶም ድሒኖም ሰባት ድማ ካብ ጸልማት ክወፁ ኢሎም ዝዕጠቑ ንዓኣቶም ግን ፍጹም ፍጹም ኣይድቅሰሎም። ነግረኩም ኣለኹ፣ ኣይድቅስን። ኣብ ንብረትኩም ክመፀኩም ይኽእል እዩ፣ ኣብ ጥዕናኹም ክመፀኩም ይኽእል እዩ፣ ኣብ ኣእምሮኹም ክመፀኩም ይኽእል እዩ። ሰብኣይካ ሰበይትካ መፀካ ይኽእል እዩ፣ መፀካ ይኽእል እዩ። ኦልዌይስ ኦልዌይስ ኮሽየስ ክንከውን ናይ እግዚኣብሔር ፍቓድ እዩ። ምሽ እንታይ ኢለ፣ ወርቂ እንድሕር ደኣ ኣላ ከይትስረቕ ከይትስበር ብጥንቃቐ ከም ትሕልዎ፣ ንብረት ከዓ ዘለና ከዓ ኩላትና ብጥንቃቐ ከም ንሕልዎ፣ ልክዕ ከምኡ ከዓ ነዚ ክቡር ሚሽን እዚ ከዓ ብጥንቃቐ ኢና ንሕልዎ። ምክንያቱ ናይ ምስሓብ ተኽእሎ ብዙሓት ሰባት ካብ ጸልማት ናብዚ ክስሕቦም ይኽእል እዩ። ግናኸ እቲ ብርሃን እቲ ንክጠፍእ ዝደሊ ጸላኢ ግን ንዓኻ ርእስኻ ክወቅዓካ ዝደሊ ኣሎ። እቲ ውሽጥኻ ደሎ ወላ ሓንቲ ክገብሮ ኣይክእልን። ምክንያቱ ጎይታ እዩ ሓቲሙ። ሪኦም ኣለዎም? እቲ ውሽጥና ደሎ ጎይታ እንታይ ገይርዎ እዩ? ሓቲምዎ እዩ። ኣለዎም ዶ ምሳይ? ኣብ ውሽጥና ተሓቲምና ኢና። ግን እንታይ ክወቅዕ ደሊ እዚ ርእሲ? ንዓኻ ምስ ሃረመካ ግን ነቲ ውሽጥኻ ደሎ ክስራሕ ኣይክእልን እዩ። ተስፋይ ቃል ኣምላኽ ምሽ ጎይታ የሱስ ክርስቶስ ኣባኹም ብርቱዕ እምበር ድኹም ኣይኹን ምሽ ይብለና ቃል ኣምላኽ። ሓቀይ እንደ? ሕጂ ጎይታ ድኹም ክኸውን ይኽእል ኣብ ህይወትካ፣ ብርቱዕ ክኸውን ይኽእል። It depends ማለት እዩ። ገዛ ርእስኻ ኮንሽስ ኮይንካ ነቒሕኻ ኣብ ከባቢኻ ደሎ ሓሊኻ ጸላእ በይን ክመጽእ ደልዩ ኣሎ፣ በይን ክኸይድ ደልዩ ኣሎ፣ ሓሊኻ ተጠንቂቕካ ነቲ ክቡር ነገር እንድሕር ሓሊኻዮ፣ ኩሉ ግዜ ጎይታ የሱስ ክርስቶስ ኣባኻ ብርቱዕ ኮይኑ ይሰርሕ ማለት እዩ። ብዙሓት ሰባት ድማ ናብ ጎይታ ንክመጹ ምንም ሽግር የብሎምን። ኣምላኽ ዝተመስገነ ይኹን። ምኽንያቱ ህይወትና ህይወት ህይወት ይሽትት እሞ ብዙሓት ሰባት ነዚ ነገር እዚ ይደልይዎ። ኣምላኽ ዝተመስገነ ይኹን። ስለዚ እምበኣር ኣልቲሜት ጎል ናይ ጎይታ እምበኣር እዚ እምበኣር ንሕና ድሒና ንብዙሓት ሰባት ድማ ክንፈሪ። እግዚኣብሔር ይባረኽ። ስለዚ ከይባተኹም፣ ኦኬ፣ ኣይወዳእኹን እታ ጥቕሲ፣ ሶሪ። እታ ዝደለኹዋ፣ ምስ ግዜ ክጓየ ክብል። ስለዚ ኣብ ትሕቲኣ እንታይ ኢላ? ተጋደሉ ምስ በለ፣ ኩሉ ሳዕ እንታይ ግበሩ? ተሓጎሱ። ኩሉ ሳዕ ሕጎስ ኣለኹ እስኪ በሉ። ኩሉ ሳዕ ክሕጎስ እየ። ሽዑ እንታይ ኢሉ? ከየባተኽኩም ጸልዩ። ከየባተኽኩ ክጽልየ እስኪ በሉ። ከየባተኽኩ ክጽልየ። ከየባተኽኩ ክጽልየ። እዚ ምእንታኹም ብክርስቶስ የሱስ ፍቓድ ኣምላኽ እዩ እሞ ብኹሉ እንታይ ግበሩ? ብኹሉ እንታይ ግበሩ? እዚኣ ሲ ዋላ ኣብ ገዛና ከምዚ ጌርና በይና ብኹሉ ኣመስግኑ ትብል ተንጽሕፋ እሞ ዝኾነ ይኹን ነገር ከጋጥመና ከሎ ናብኣ እንዳረኣና ሃሌሉያ ሓይሊ ምኾነትና፣ ኣሜን። ጽንዓት ምኾነትና፣ ኣሜን። ብርትዒ ምኾነትና፣ ኣሜን። ሽሙ ይባረኽ። ምኽንያቱ ኣይመስልኩም ብኹሉ እንታይ ግበሩ? ኣመስግኑ። ምኽንያቱ ንስኻስ ምድራዊ ኮንካን ጋሻ ካብዚ ምድሪ እዚ ኣብ ሰማይ ዓስቢ ኣለካ። ኣብዚ ምድሪ እዚ ምእንቲ ኣቤት ክትነብር ፍቓድ እግዚኣብሔር እኹን ኣይኹን ግን ብዘይገድስ ልዕሊ ኩሉ ዝበልጽ ሰላም ኣለካ። ልዕሊ ኩሉ፣ ካብ ኩሉ ዝበልጽ ዕረፍቲ ኣለካ። ካብ ኩሉ ዝበልጽ ናይ ዘለኣለም ህይወት ኣለካ። ስለዚ ብኹሉ ኣመስግን ዝብል ክትርኢ ከለኻ ህይወትካ ብኡ ይምላእ። ሰብ እምበኣር ጎይታ የሱስ ክርስቶስ እዩ ብትርእይዎን ትሰምዕዎን። ንምንታይ ጎይታ ከምኡ ኢሉ? ምኽንያቱ ብምርኣይን ብምስማዕን ሚሽን ትቕበል ኢኻ። ብምርኣይን ብምስማዕን ድማ ጥፍኣት ትቕበል ኢኻ። ብምርኣይን ብምስማዕን ጽድቂ ትለብስ ኢኻ። ብምርኣይን ብምስማዕን ድማ ሃሌሉያ ናብ ሓጢኣት ክትኸይድ ትኽእል ኢኻ። ከም ተራ ሰብ ክትመላለስ ትኽእል ኢኻ። ስለዚ እምበኣር ንርእይዎ ንሰምዖን ኩሉ ግዜ እዚ ቃል ኣምላኽ እዚ ዝወሃበና ወይ ከዓ ካብኡ ዝበልጽ ዘለና ከዓ ዝበለጸ ጥቅዕ ኣቢልና ኩሉ ግዜ እንድሕር ንርእዮ ኮይና ሓይሊ እዩ ውሽጥና ዝኸውን። ውፅእ ክትብል ከለኻ ነቲ ቃል ኣምላኽ ተንብቦ ኣምላኽ ዝተመስገን ይኹን። ውፅእ እትው ክትብል ከለኻ ንዑ ተንብቦ ኣምላኽ ዝተመስገን ይኹን። ምኽንያቱ ወተሃደር ኣይዓርፍን እዩ። በዓል ምሽን ኣይዓርፍን እዩ። ኩሉ ግዜ ዕጥቂ ኣለዎ ምሽ? ኣብ ከተማ ትርእይዎ ምሽ ምስ ካላሽኖ? ውግእ ተብለካ ርኢ ተበልካስ ካላሽን እንዳተጓናነፅካ ከለኻ ማእኸል ከተማ። ምኽንያቱ ኩሉ ግዜ እንታይ እዮም? ሬዲ። ኩሉ ግዜ ሬዲ እስኪ በሉ። ጸላኢ ከየጥቅዓኒ ኩሉ ግዜ ሬዲ እየ። ሓሳበይ ከየባላሹ ኩሉ ግዜ ሬዲ እየ። ርኢኹም ጎይታ የሱስ ክርስቶስ ተነስሑ ዝበላ ኣብዚ ቦታ እዚ እንታይ ኢና ንርኢ ዘለና ማለት እዩ? ሽፍት ጌርና ኣእምሮና ካብቲ ምድራዊ ነገር ሰማያዊ፣ ካብቲ ሓጢኣት ዝጸምእ ጽድቂ ዝጸምእ። ሕጂ እዚ ሓንሳብ ዋላ ጎይታ ምስ ደሓንካ እዚ ስጋ ዝለመዶ እዚ ነፍሲ ዝለመዶ ነገር ንክጠፍእ ግን ብተደጋጋሚ ገጽ እግዚኣብሔር ምድላይን ከይባተኽካ ገጽ እግዚኣብሔር ምድላይን ከይባተኽካ ምጽላይ ከይባተኽካ ቃሉ ምእዋጅ ከይባተኽካ ድማ ምስ መንፈስ ቅዱስ ሕብረት ምግባር። ሃሌሉያ! ከምዚ ክትገብር ከለኻ ውሽጥኻ ከይተረዳእካ እንዳተለወጠ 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 ይኸይድ። ሓደ ጸሓፋይ ጆን ዝበሃል፣ ጆን ኮሜን ገለ ዝበሃል፣ ላስት ኔም ረሲዐ ኣለኹ። እንታይ ኢሉ መሲልኩም ብዛዕባ ኣእምሮ ክዛረብ ከሎ? ኣእምሮ ሲ ከምዚ እዩ ዝብል፣ ሓንሳብ መሃረኒ፣ ሓንሳብ መገዲ ርእየኒ፣ ሓንሳብ ትደልዮ ነገር ሃበኒ፣ ብድሕሪኡ I'll take care of it። እንተስ ናይ ጥፍኣት ይኹን እንተስ ናይ ዕንወት I don't care, just teach me። ሓንሳብ ጥራይ ኣርእየኒ፣ ሓንሳብ ጥራይ መሃረኒ፣ ብድሕሪኡ ባዕለይ ኣለኹልካ። ነዚ ምልክት ክኾነና ሓቂ ምዃኑ ቅድሚ ሕጂ ኤግዛምፕል ሂበኩም ነይረ። ስራሕ ክንከይድ ከለና ከይተረዳኣና ኣብ ስራሕ ንበጽሕ። መን ጠዊዋ እታ መኪና? በይን ተጠውያ ኣበይ በጺሕና ከይፈለጥና ነብስና እውን ንረኽባ ምሽ? ብዙሕ ነገር ብልምዲ ንገብሮ ነገር ከይፈለጥና እዚ እንታይ እዩ? ሓንሳብ ስለ ዘረኣናዮ ኣእምሮ ከምኡ እዩ። ሓንሳብ ጽድቂ ተሚሪኻዮ ድማ ሃሌሉያ! ገጽ እግዚኣብሔር ምድላይ እንድሕር ደኣ ምሂርካዮ ነብስኻ ኩሉ ግዜ ትረኽባ። ሓንሳብ ዋጋ ከፊልካ ንጎ ንጎ 6 ተሲእኻ ገጽ እግዚኣብሔር ምድላይ ዕረ እዩ ዝጥዕመካ ክነግረኩም። Don't worry፣ ዕረ ይጥዕመካ፣ ጥዑም ኣይኮነን ኢሉ እዩ እውን ኣብቲ መጽሓፍ ብጣዕሚ ከቢድ ከም ዝኾነ ዋጋ ዘኽፍል ምዃኑ ሓንሳብ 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 ንእምሮ ምስ ኣስሓትካዮ ግን ብድሕሪኡ ግን ኣይገድፈካን እዩ። ዋላ ንስኻ ኣብ ሳሎን ኮፍ ክትብል ደሊኻስ ጉትት ኣቢሉ ወሲዱስ ናብ ቃል ኣምላኽ። ዋላ ንስኻ ቴሌፎን ክትሕዝ ደሊኻስ ሽፍት ገይሩስ ናብታ ባይብል ናይ ኣብ ሞባይልካ ደላ ወስድ ኣቢሉሲ፣ ምኽንያቱ ለሚዱ እዩ። ሃሌሉያ። በቃ ካብ እግዚኣብሔር በቃ ምቕባል፣ ጸጋ ምቕባል፣ ክብሪ ምቕባል፣ ሓይሊ ምቕባል ለሚዱ እያ። ክተልምዶ ግን ቀሊል ኣይኮነን። እግዚኣብሔር ይባረኽ። ስለዚ ብድሕሪኡ እንታይ ኢሉ? ሽሙ ይባረኽ። ኣታ ሓደ ሰዓት ዶ ክንውስኸላ? ናብ ዓጸው ዓጸው። መንፈስ ኣይተጥፍኡ። መንፈስ እንታይ ግበሩ? ኣይተጥፍኡ። ምክንያቱ ሚሽን ዘለዎ ሰብ መንፈስ ከጥፍእ ኣይክእልን። ሚሽን ዘለዎ ሰብ እቲ ኣንቴንኡ ኩሉ ግዜ ሬዲ እዩ። መልእኽቲ ክመጽእ ከሎ ኩሉ ግዜ ሬዲ እዩ። ስለዚ መንፈስ ተዘይጠፊኡ ጸላኢ ብሓንቲ ሓፍቲ ገይሩ ክመጸካ ክደሊ ከሎ እንታይ ይገብረ? ኣለርት ይገብረካ። ሓንቲ መልእኽቲ፣ ሓንቲ ዝኾነ ነገር ንዓኻ ተታርፍ፣ ኣብ ሓንቲ ቦታ ክትከይድ እንተደይብልካ መንፈስ ቅዱስ ኣይትኺዱ ኢሉ። ሽዑ ሃሌሉያ፣ ስራሕ እግዚኣብሔር ይስራሕ፣ ሚሽን ተንቀሳቒሱ ኣሎ ማለት እዩ። እቲ ሚሽን ኣክቲቭ ኣሎ ማለት እዩ። ኣምላኽ ዝተመስገነ ይኹን። ምኽንያቱ መንፈስ ኣይጠፍአን እያ። መንፈስ ዘይምጥፋእ ድማ ኣብ ገዛ ምዕጻው ኣየድልን እዩ። መኪና እንዳዘወርካ ሻላ ባላ ባላ፣ እግዚኣብሔር ኣዕብየካ ኣለኹ፣ ንስኻ ንጉስ ኢኻ፣ ንስኻ ክቡር ኢኻ፣ ህይወተይ ናትካ ኣምላኽ፣ ንዓኻ የኽብረካ ኣለኹ፣ ኣብ ዘመነይ ክትገንን፣ ኣብ ዘመነይ ክትገዝእ፣ ንስኻ በይንኻ ክትረአ፣ ጓሳ ህይወተይ ክትከውን፣ መርሓ ህይወተይ ክትከውን፣ ንስኻ ካህነይ ኢኻ፣ ሃሌሉያ እንዳበልካ ክትብል ከለኻ፣ ሃሌሉያ፣ እቲ መንፈስ ድማ ይነቓቓሕ፣ ሃሌሉያ። እቲ መንፈስ ኣይጠፍእን። ሽዑ ናብ ጽድቂ ዘበለ ይመርሓካ፣ ኣሜን ዶ? ናብ ቅድስና ዘበለ ይመርሓካ፣ ኣሜን ዶ? ናብ ክብሪ ዘበለ ይመርሓካ፣ ኣሜን ዶ? ናብ ዓወት ዘበለ ይመርሓካ፣ ኣሜን ዶ? ሽዑ መልእኽቲ ትቕበል። ኣሕዋት ደውል፣ ንኽስቶ ደውል እዩ፣ ንኽስቶ ርኸብ እያ። You don't have to say nothing። ደዊልካ ዳይ ብምግባርካ ግን ሰብ ክተድሕን ትኽእል ኢኻ። ደዊልካ ከመይ ውዒልካ ብምባልካ ግን ንሰብ ተስፉ ክትሕድስ ትኽእል ኢኻ። እንዴት ሰባት እዮም ዝበኽዩ፣ ምስ ደወልካሎም ሰላም ክትብሎም ፊቕ ፊቕ ኢሎም። He didn't say nothing. He didn't say nothing. ሃሌሉያ። ግናኸ እቲ ናይ ክብሪ መንፈስ ኣባኻ ስለ ዘሎ፣ መንፈስ ስለ ዘይጥፋእኻዮ፣ እዙዝ ውሉድ ስለ ዝኾንካ፣ እዙዝ ውሉድ እየ እስኪ በሉ። እዙዝ ውሉድ እየ እስኪ በሉ። እዙዝ ውሉድ ስለ ዝኾንካ፣ ስለ ተኣዘዝካ ጥራይ እግዚኣብሔር ዝሰርሖ ስራሕ ኣሎ። ምፍልሳፍ ኣይድልየካ፣ ምምንሳፍ ኣይድልየካ፣ ገለ ምዃን ኣይድልየካ። ማንም ካብ ማንም ኣይዓብን እዩ፣ ኩላትና ደቂ ጎይታ ኢና። ግናኸ ጎይታ ዝበለና ክንገብር ከለና ግን ምቕናዕ ምስላጥ ይኸውን። እቲ ባዲ ናይ ክርስቶስ ድማ እንዳተሃነጸ፣ እንዳተሃነጸ፣ ሃሌሉያ፣ ይኸይድ። ሽዑ እቲ ኣልቲሜት ጎል፣ እቲ ኣልቲሜት ጎል፣ እቲ መጀመርያ ጎይታ የሱስ ክርስቶስ ክመጽእ ዝበሎ ምስ ሰማዕና፣ ሽዑ ወንጌል ማቴዎስ 24:14 እንታይ ዝብለና? እዚ ወንጌል መንግስቲ ኸኣ ንምስክር ኩሎም ኣህዛብ ኣብ ዘሎ ዓለም ክስበኽ እዩ፣ ሽዑ መወዳእታ። እዚ 8 ሰዓት፣ 12 ሰዓት እንዳሰራሕና ትኽኽ ንብሎ ዘለና፣ እዚ በዓል ኣስቱ እናመጻ ኣይበልኩን። መሊሰ ኣለኹ። የሱስ ጎይታ እዩ። ግን እዚ ኣብ ምድሪ ዘሎ ጫውጫውታ፣ ድኻም፣ ሕርቃን፣ ባእሲ፣ ክፍኣት ሪኢኹም ኣለኹም። ናይ ዓለም ክፍኣት ኣበይ በፂሑ ኣሎ? ኣበይ በፂሑ ኣሎ? ሪኢኹም ኣለኹም? ባይዘወይ እዚ ሕጂ ዘሎ ቀደም ዝነበረ እዩ። ጎይታ የሱስ ክርስቶስ፣ ኣምላኽ እግዚኣብሔር ኩሉ ነገር ምስ ረኣዩ፣ እንዳረኣዩ ከም ዘይረኣዩ፣ እንዳሰምዑ ከም ዘይሰምዑ ኮይኖም ልቦም ምስ ኣትረሩ እንዳፈለጡ እኮ እዮም። እግዚኣብሔር እንታይ ከም ዝደሊ እንዳፈለጡ፣ ክእዘዙ ግን ስለ ዘይደለዩ ንእግዚኣብሔር ከዓ ነቲ ሕሱር ኣእምሮም እንታይ ገይርዎ? ኣሕሊፉ ሂብዎም። ሽዑ ጓል ምስ ጓል፣ ወዲ ምስ ወዲ ሕጂ ከይመስለኩም። ከይተፈጠርና ከለና፣ ዘመን ምህላውን ደይምህላውን ከይፈለጥና ከለና ዝነበረ ነገር እዩ። ስለዚ ሰብ ካብ ጎይታ እንድሕር ርሒቑ እዚ ነገር እዚ is nothing። ቀዳማይ ነገር ክነቐድሞ ዘለና every day መንፈስ ኣየጥፍእን እየ። መንፈስ ዘየጥፍእ ኢኻ። ሰባት ጎይታ ይቕበሉ እዮም እዞም ንብሎም ዘለና። ብሩኻት እዮም፣ ምንም የብሎም ክነግርኩም ኣነ። By the way፣ ልዕሊ ማንም ክትጥንቀቑ ዝግባኣኩም እቲ ጥዑይ ዝበሃል እዩ። እቲ ጥዑይ ዝበሃል ግን ሓሚ፣ ክጸልእ፣ ክቕየም ዝውዕል ንዑ ፍርሕዎ። እዞም ገይ ወዲ ገይ ልቦም ምንም የብሎም። ንሕና ኢና ደቂስና። ጠፍአ ነገር ኮይኑ እምበር እንድሕር ኣብ ውሽጥና ተሲኡ ቃል ኣምላኽ ክትነግሮም ከለኻ ምኽኽ ኢሎም እዮም ጎይታ ዝቕበሉ። ከምኡ ቃል ኣምላኽ ነጊርያ ጎይታ ዝተቐበለት ስለ ዘላ። ሽዑ ገዲፋቶ። ሽዑ ገዲፋታ። ምኽንያቱ እቲ ሃረፍረፍ ዘብሎም ደሎ እቲ ተስፋ ዘይምህላው እቲ ምሻሎ ኩሉ ጥዒሞሞ ኩሉ ገረሞ ገለ መለ ዓቕሎም ጸቢብዎም ዝገብሮ ደለዎ እምበር ምርዳእ ደይብሉ ባዶነት እዩ። ባዶነት እዩ። ግን ልዕሊ ኩሉ ግን ንሕና መጀመርያ ክንዕጠቕ ይግባኣና ማለት እዩ። እዚ ኩሉ ዝብሎ ዘለና ብዙሕ ነገር ዋይራት ተጠናኒጉ ደሎ፣ ሲስተማት ተጠናኒጉ ደሎ፣ ደቅና ትሪእዎም ኣለኹም። ጌም ወዲ ጌም፣ ኣብቲ ጌም ወዲ ጌም ድሓን ኣሎ እንዳበልና ኣብኡ ገለ የእትዉ። ንቑሓት ክንከውን ዝግባኣና እምበኣር ነዝን ወዲ ዝን እዩ። ንቑሓት ኮይና ሚሽን ዘለዎም ሰባት፣ ሚሽን ከም ዘሎ፣ ኣነ በዓል ሚሽን እየ እስኪ በሉ። ኣነ በዓል ሚሽን እየ። ኣነ በዓል ሚሽን እየ። ኣምላኽ ዝተመስገነ ይኹን። ስለዚ እምበኣር ሚሽን ከም ዘለዎ ሰባት ኮይና እንታይ ክንገብር ይግባኣና? ክንመላለስ ይግባኣና። ስለዚ ካብቲ ሓደ ኣንቢበያ ክኸውን፣ እዋ ኣንቢበያ፣ ጸሎት እንታይ ግበሩ? ከይባተኽኩም ጸልዩ። ሕጂ እዚኣ ኢና ክንጸቕጠላ ሎማዓንቲ። ከይባተኽኩም እንታይ ግበሩ? ጸልዩ። ሕጂ እዚ ከይባተኽኩም ዝብል ረዚን መልእኽቲ እዩ ዘለዎ። ምስ ሚሽን ዝተሓሓዝ መልእኽቲ እዩ። በዓል ሚሽን ምብታኽ ዝበሃል ነገር ኣይፈልጦን እዩ። እዞም ኮርሶ ዝኸድሎ ሪኢኹም ኣለኹም። መን እዩ ለቀነ ተዓወተ ሳይክሊስት? ቢኒ? ቢንያም። ሪኢኹም ከመይ ቦላታ ከመይ ገይሩ ታሽም ገይሩ ብትኽ ኣቢሉ ወፂኡ? ሕጂ እንድሕር ደኣ ሚሽን ኣለካ ኣይተቋርፅን ኢኻ። ሕጂ እቲኦም ደኺሞም፣ ንሱ ግን ሓይሉ እንታይ ኮይኑ ማለት እዩ? ኣይበተኸን። ሃሌሉያ! ኣይበተኸን። ናይ ቢኒ ይኮንኩን ሃሌሉያ ድብሎ ኣለኹ። የሱስ እንኳዕ ተዓወተ፣ we are happy። ግን እቲ መልእኽቲ ረኣይዎ። ሚሽን እንድሕር ደኣ ኣለካ ኣይተባትኽን ኢኻ። ጸሎት እንታይ ትገብር ኢኻ? ሚሽን ኣለኒ ዶ ኢልኩም? ሚሽን ከም ዘለና ተረዲእና ዶ? እምበር ከይባተኽካ ምጽላይ ከዓ part of the mission እዩ። ከይባተኽካ ምጽላይ ኢለኩም እየ። ኮፍ እስቲ ኩሉ ነገር ዓጻጺኻ ኣይድልየካን እዩ። መኪና እንዳዘወርካ ስራሕ እንዳኸድካ ስራሕ እንዳመጻኻ ከለኻ ሚሽን እንድሕር ኣለካ ዋላ ሓደ እውን ምንጋር ኣየድልየካን እዩ። ግን ጎይታ ከዘኻኽረና ደስ ይብሎ። ክንመሃሃር ስለ ዘለና፣ ክንመዓዓድ ስለ ዘለና እምበር ሚሽን ከም ዘለካ ጥራይ ተተረዲእካ ካልእ ወላ ሓንቲ መገዲ ኢኻ ትደሊ። ምሽ ሓንቲ ነገር ተሓሲብናያ ከመይ ገይረ ከስልጣ ኢልና ምሽ ላዕሊ ታሕቲ ንብል። ሓቀይ እንዴ? ከምኡ ኸዓ ሚሽን ከም ዘለና ተፈሊጥና በቃ መዓስ ክጽልየልካ ኣብ መኪና ትምስልካ በቃ ሸላ ባላ ባላ ባላ። ምክንያቱ ኣብ ውሽጢ ኣይጠዓመካን። ቆልዓ ክትሕግዝ፣ ምስ ሰበይትኻ ገለ ክትገብር፣ ሰበይትኻ ግዜ ሃበኒ፣ ምሳይ ዘይትዕልል ንስኻ ገለ መለ ገለ መለ ገለ ኢላትካ ሽዑ ዋይ ስራሕ ክትከይድ ከለኻ ከይድካ ትገብር ማለት ሸላ ባላ ባላ። የኽብረካ ኣብ ዘመነይ ግበር፣ በቃ ኣብ ህይወተይ ይሽመካ ኣለኹ፣ የዕብየካ ኣለኹ፣ የንግሰካ ኣለኹ እንዳበልካ ንእግዚኣብሔር እንታይ ትገብሮ? ክብሪ ትህቦ። ሪኢኹም እግዚኣብሔር ክብሪ ምሃብ እዩ ዝደሊ እምበር ካልእ ሓንቲ ይደሊ። ጽድቂ ሂብና እዩ። ንስኻ ዋጋ ከፊልካ ተምጽኦ ጽድቂ የለን። ንሕና ንውስኾ ነገር የለን። ንውስኻ ሓንቲ ነገር እንታይ እያ? ንሽሙ ክነግንን። ሃሌሉያ። ስለዚ ኣብ ዝኾነ ግዜ ዝረኸብካዮ ዕድል ንሽሙ ክተግንን ከለኻ ኣምላኽ ዝተመስገነ ይኹን። እቲ በዓል ሚሽን ምዃንካ እንታይ ይኸውን ማለት እዩ? የርኢ ማለት እዩ። ስለዚ ድማ እግዚኣብሔር ምስ ካብ ክብሪ ናብ ክብሪ እንታይ ትኸውን? እንዳወጻኻ ትኸይድ። ካብ ሓይሊ ናብ ሓይሊ እንዳወጻኻ ትኸይድ። ስለዚ እዛ ናይ መወዳእታ ንሪኣ ዘለና ሓሳብ፣ እዛ ናይ መወዳእታ ንሪኣ ዘለና ሓሳብ ኣብ ማቴዎስ 24 ዘላ፣ እዚ ወንጌል መንግስቲ ንምስክር ኩሎም ኣህዛብ ኣብ ብዘላ ዓለም ክስበኽ ሽዑ እንታይ ክኸውን እዩ? መወዳእታ ክኸውን እዩ ዝበሎ። እዚ ሚሽን ናትና ኣብዚ ምድሪ እዚ እግዚኣብሔር ብኣና ክሰርሖ ዝደለየ ኣሳይመንት ሰሪሑ ወዲእና ብሰላም ምስ ጎይታ ንዘለኣለም ክንነብር። እሱ እንድዩ። ሕጂ ጸላኢ ግን እዚ ክትርኢ ኣይደልየካን እዩ። እዚ ሕጂ ዝኾነ ነገር ናይ ዓመት መደብ እንድሕር ኣለካ፣ እቲ ናይ ዓመት መደብ ኮፍ ኢልካ ትጽበዮ ዲኻ? ኣብዛ ዓመት እዚኣ 12 መደባ፣ 12 ነገራት ክወቅዕ ወይ 12 መጽሓፍ ከንብብ እንድሕር ኣለካ ኣብዛ ዓመት እዚ ኮፍ ኢልካ ትጽበያ ዲኻ? ነታ ዓመት፣ ነተን 12 ዓመት ናይ ወርሒ መደብ ክትገብረላ ኢኻ። ኦኬ፣ እዛ 10 ኣብዛ ውሽጢ ዓመት 12 ከንብብ ተኾይነ ኣብ ወርሒ ክንደይ ከንብብ ኣለኒ? ምሽ ዶ? ኦኬ፣ ኣብ ክልተ ሰሙን ክንደይ ከንብብ ኣለኒ? ኣብ ሰሙን ክንደይ ከንብብ ኣለኒ? ኣብ መዓልቲ ከ ክንደይ ከንብብ ኣለኒ ኢልካ እንታይ ትገብሮ? ትኸፋፍሎ። ሕጂ እቲ ዝዓበየ ሚሽን ናትና ንዘለኣለም ምስ ጎይታ ምንባር ንዑ ንኸይትርኢ ጸላኢ እንታይ ገብረካ? ብንኣሽቱ ነገር እዩ ዝሕዘካ። መንግስቲ ኣምላኽ ኣይትኣቱን ኢሉ እኮ ኣይኮነን ዝኽልክለካ። ዓሻ ኣይኮነን። ጸላኢ ዓሻ ኣይኮነን። መንግስቲ ኣምላኽ ኣይትኣቱን ኢኻ ገለ ኢሉ ኣይእውጀልካን እዩ። ኣማኒ ኢኻ ንስኻ። ግን እንታይ ገብረካ? ሲስተማት የምጻልካ። ሲስተም ገይሩ ኖርማል እንድዩ። ኖርማል ቤት ኣምላኽ ምኻድ ኣይከልከለንን፣ ቃል ኣምላኽ ምንባብ ኣይከልከለንን፣ ምጽላይ ኣይከልከለንን ዝብል ንኣሽቱ ልማዳት እንዳገበረ ካብ ቤት ኣምላኽ ኣይገብረካ። ቤት ኣምላኽ ከለኻ ኣብዚ እንዳተመላለስካ ከለኻ ግን ጻውዒ ዘይብሉ ተስፋ ዘይብሉ ገይሩ ከንብረካ ይኽእል እዩ። ስለዚ እንታይ ኢና ክንከውን ዘለና ማለት እዩ? ብደቀቕቲ ነገራት ኢና ክንጥንቀቕ ዝግባኣና። ብደቀቕቲ ነገራት ክንጥንቀቕ ተኾይና ከዓ ትእዛዛት ምኽባር እዩ። ኩሉ ግዜ እንድሕር ነቒሕና መንፈስ ቅዱስ ይገልጸልና እዩ። ኩሉ ግዜ ንጽሊ ተለና፣ ንግሆ ክንትስእ ከለና፣ ብፍላይ ድማ መዓልትና ወሪስና ቃል ኣምላኽ ኣዊጅና፣ ሃሌሉያ፣ ጎይታ ቀዳማይ ጌርና ኣውፂእና፣ ምሸት ክንድቅስ ከለና ከ ከምኡ ጌርና፣ ኣብ ዝረኸብናዮ ዕድል ከምኡ እንድሕር ደኣ ጌርና፣ እዚ በዓል ሚሽን ምዃንካ ሰብ ይርእየካ፣ ኣብ ዙርያኻ ደለዉ ይርእየካ። እዚኣ በዓልቲ ሚሽን እያ። ፈርሓካ ይጅምር። ጸላኢ ክፈርሓካ ይጅምር፣ ኣይቀርበካን። ኣምላኽ ዝተመስገነ ይኹን። የሱስ ጎይታ እዩ። ኣሜን ዶ? ስለዚ እምበኣር ከይባተኽና ክንጽሊ፣ ኣምላኽ ዝተመስገነ ይኹን። ከይባተኽና ድማ ቃሉ ክነስተንትን ፍቓድ እግዚኣብሔር እዩ። ከይባተኽና እንታይ ክንገብር? በቃ ሎማዓንቲ ምብታኽ ዝበሃል የለን። ኣሜን ዶ? ምቁራጽ ዝበሃል የለን። በቃ ቃል ኣምላኽ ኤቭሪደይ ክነንብብ ኢና፣ ክንጽሊ ኢና ኤቭሪደይ። ሽሙ ይባረኽ። ኣብ ኢያሱ 1:8 እንታይ ይብለና? ነቲ ኣብኡ እተጻሕፈ ምእንቲ ተጠንቂቕካ ክትገብሮ። ተጠንቂቕካ ክትገብሮ እንድሕር ደኣ ኮንካሲ፣ መዓልቲ ለይቲ እንታይ ክትገብሮ ኣለካ? ኣብኣ እኳ ኣላ እታ መልሲ። ዝኾነ ነገር ክትገብሮ እንድሕር ደኣ ኮንካስ መዓልቲ ለይቲ እንታይ ክትገብሮ ኣለካ? መዓስ መዓስ ይብል ኣሎ? ሰንበት ክትመጽእ ከለኻ ከም ድኽምክም ክብለካ ከሎ፣ ገለ ጉዳይ ምስላጥ ክትኣብየካ ከላ፣ ኩሉ ግዜ። ስለዚ ቃል ኣምላኽ ህያው እዩ። ኣሜን ዶ? ሰምዖ ደለና? በቃ ቃል ኣምላኽ ብንጹር እዩ። ነቲ ኣብኡ እተጻሕፈ ተጠንቂቕካ ምእንቲ ክትገብሮስ መዓልቲ ለይትን ኣስተንትኖ እምበር ወሲኹልኩም ከዓ፣ ወሲኹልኩም። እንታይ ኢሉ ድሕሪኡ? ካብ ኣፍካ እንታይ ትግበር? እንታይ ኢሉ? ካብ ኣፍካ። ኣሕዋተይ፣ እዚኣ ቃል ኣምላኽ። ህይወት ካብዚ ዝበልጽ ነገር ክቡር ነገር የለን። እዚኣ ከም ዘላታ ተተኸቲልናያስ ህይወትና ተለዊጡ። ሪኢኹም፣ እቲ ቃል ኣምላኽ ክተንብቦ ከለኹም ሽዑ ትርእይዎ ለውጢ ኣይክህሉን ይኸውን። ምኽንያቱ ቅድሚኡ ኣብ ኣእምሮኻ ዝመልአ ነገር ስለ ዘሎ፣ ቅድሚኡ ኣብ ልብኻ ዝመልአ ነገር ስለ ዘሎ። ደጊምካ ደጋጊምካ ቃል ኣምላኽ ክተንብቦ ከለኻ፣ ደጊምካ ደጋጊምካ ክተንብቦ፣ ኣብ ወርሒ ትኹን፣ ኣብ ክልተ ወርሒ ትኹን፣ ግን ህይወትካ ዳይናሚካል ተቐይሩ ክትርኢ ኢኻ። ምኽንያቱ ቃል ኣምላኽ ህያው እዩ፣ መስለጢ ድማ እዩ። ኣብ ውሽጢ ኣትዩ ድማ ክልውጥ ዝኽእል፣ ኣንጉዕ ክሳብ ዝፈላሊ ክሰጥም ዝኽእል ሓይሊ ኣለዎ። ኣሜን ዶ? ስለዚ እምበኣር እንታይ ኢና ክንገብር ዘለና ማለት ቃል ኣምላኽ ጎይታ ዝበለና ትእዛዛት ምኽባር። ምሽ ከምኡ ኢልና ተፍቅሩኒ እንድሕር ደኣ ኮንኩምሲ ትእዛዛተይ ተግበሩ። ሓሉ። ስለዚ ትእዛዛት ንሕሉ ፍቓደኛታት ዲና? ኦኬ፣ ሓንቲ እንታይ ኢሉ? ከይባተኽኩም ጸልዩ። ምሽ ዶ? ካልኣይቲ ኸ? ምስ ቃሉ ግዜ ምሕላፍ ወይ ከዓ ቃሉ ምንባብን ንቃሉ ከዓ ምእዋጅን። ስለዚ ንኣብነት እዛ ተዋሂባትኩም ደላ ወረቐት ምንባብ ጥራይ ደይኮነስ ብኣፍካ ዓው ኢልካ ንግሆ ምሽ ከቢድ እዩ፣ ኣይተበራበርካን ኣይተሳእኻን ከቢድ እዩ ምሽ፣ ግን እዚኣ ተበራብረካ ትኽእል እያ። ትስእ ኢልካ ኩላትና እዚ ብሓንሳብ ክንብል ኢና። በቲ ዝሃበኒ ሓይሊ ከይባተኽኩ ክጽሊ ይኽእል እየ። በቲ ዝሃበኒ ሓይሊ ከይባተኽኩ ገጹ ክደሊ እየ። በቲ ዝህበኒ ሓይሊ ከይባተኽኩ ብምስጋና ደው ክብል እየ። በቲ ዝህበኒ ሓይሊ ከይባተኽኩ ኣብ በረኽተይ ደው ክብል እየ። በቲ ዝህበኒ ሓይሊ ከይባተኽኩ ይስዕር። ብጎይታን ብጽንዓት ሓይሉን ከይባተኽኩ ይብርትዕ። ብጎይታን ብጽንዓት ሓይሉን ከይባተኽኩ የፍቅር። ብጎይታን ብጽንዓት ሓይሉን ከይባተኽኩ ይሕጎስ። ብጎይታን ብጽንዓት ሓይሉን ከይባተኽኩ ይወርስ። ብጎይታን ብጽንዓት ሓይሉን ከይባተኽኩ፣ ከይባተኽኩ የመስግን፣ የመስግን። ኣይ ነው ኣይተጻሕፈትን ኣብኣ ግን የሱስ ጎይታ እዩ። የሱስ ጎይታ እዩ። ኣሜን ዶ? ኣይባትኽን እየ እስኪ በሉ። በዓል ምሽን እየ። ኣይባትኽን እየ። በዓል ምሽን እየ። ኣይባትኽን እየ። ንምጽላይ ኣይባትኽን እየ። ንምፍቃር፣ ገጽ እግዚኣብሔር ንምድላይ፣ ብዓወት ንምምልላስ፣ ኣሕዋት ንምፍቃር፣ ቃሉ ንምእዋጅ ኣይባትኽን እየ። ኣይባትኽን እየ። ጎይታ ነመስግነካ ኣለና። ባርኽዎ እስኪ ንጎይታ። ስለዛ ሰዓት እዚኣ ባርኽዎ። ከምዚ ዝበለ ግሩም ግዜ ስለ ዝሃብካኒ የመስግነካ ኣለኹ። በቃ ሃሌሉያ፣ እቲ ምሽን ናተይ ስለ ዘበራበርካ የመስግነካ ኣለኹ። ኣብ ውሽጢ ዘቐመጥካዮ ተልእኾ ብየሱስ ክርስቶስ ስም ሎሚ መዓንቲ ኣብ ውሽጢ ስለ ዘነቓቓሕካዮ የመስግነካ ኣለኹ። በቃ ሃሌሉያ፣ ማስኮሬ በቺ ያላባንተ ብየሱስ ክርስቶስ ስም ኣይባትኽን እየ ጎይትካ ገጽካ ንምድላይ። ኦ ኣባይ ዘቐመጥካዮ በረኸት፣ ኦ ኣባይ ዘቐመጥካዮ ሓይሊ፣ ኦ ኣባይ ዘቐመጥካዮ ጻውዒት፣ ፍሉይ ፍሉይ እዩ፣ ፍሉይ ፍሉይ ፍሉይ። ሃሌሉያ። ስለዚ ድማ ብፍሉይነት ንዓኻ ተስየ ኣለኹ ሕጂ። ብፍሉይነት ንዓኻ ተስየ ኣለኹ። ተስፋይ ሓድሽ እዩ። ሃሌሉያ። ኦ፣ ተስፋይ ሓድሽ እዩ ብኣኻ። ሃሌሉያ። ስለዚ ድማ ሓድሽ ሓይሊ ሒዘ ተስየ ንዓኻ ከምልኸካ እየ። ኦ፣ ዘመነይ ኩሉ ናትካ ኢየሱስ። ንእስነተይ ንስኻ። ሃሌሉያ። ዘመነይ ንስኻ። ሃሌሉያ። ኣለዋ ንዝበሃ ዓመታት ንስኻ በይንኻ ክትረኣየለን ከይባተኽኩ ክጽሊ። ሃሌሉያ። ከይባተኽኩ ገጽካ ክደሊ። ሃሌሉያ። ከይባተኽኩ ንዓኻ ከኽብር። ሃሌሉያ። ከይባተኽኩ ሽምካ ክጽውዕ። ሃሌሉያ። ሮፓ ላባ ላባ ጀለሬቤ ጋላባ ጋንታ። ሕበሩ እስኪ ነዚ መንፈስ እዚ። በዚ ሰዓት እዚ ውሽጠይ ስለ ዘበራበርካዮ ኣመስግነካ ኣለኹ በሉ። በዚ ሰዓት እዚ ውሽጠይ ስለ ዘበራበርካዮ፣ ኦ፣ እቲ ጻውዒት ህያው ስለ ዝገበርካዮ የመስግነካ ኣለኹ። ሃሌሉያ። ብጎይታ ብየሱስ ክርስቶስ ማፕሮጀ ደበድያ ላባ ጋንታ ላባድያ። ነቶም ቀደም ዝፈለጦም ንሱ ንብዙሓት ኣሕዋትሲ በኹሮ ምእንቲ ክኸውን ንምስሊ ወዲ ክመስሉ ቀደም መደቦም። ነቶም ቀደም ዝመደቦም ንኣቶም ከኣ ጸውዖም። ነቶም ዝጸውዖም ንኣቶም ድማ ኣጽደቖም። ነቶም ዘጽደቖም ንኣቶም ድማ ኣኽበሮም። ሃሌሉያ። ጎይታ ስለ ዘኽበርካና ነመስግነካ ኣለና። ብፍሉይ ጻውዒት ስለ ዝጸዋዕኻና። ሃሌሉያ። ሮፓ ላባ ላባ ጀለሬቤ ጋራ ላላ ራባ ጋንታ ላባድያ። ብየሱስ ክርስቶስ ስም ደገ ጸላእቲ እንዳወረስና ክንከይድ እግዚኣብሔር ኣምላኽ ምሽን ኣብ ልብና ስለ ዘቐመጥካ ተመስገን። ኦ እግዚኣብሔር ኣምላኽ ጽድቂ እንዳተኸልና ክንከይድ ኣብ ውሽጥና ምሽን ስለ ዘቐመጥካ ተመስገን። ኣምላኸ እግዚኣብሔር ብፍቕሪ ክንመላለስ ኣብ ውሽጥና ምሽን ስለ ዘቐመጥካ ተመስገን። ኦ ኣምላኸ እግዚኣብሔር ምድራውነት ገዲፍና ሰማያዊ ክንሓስብ ምሽን ኣብ ልብና ስለ ዘቐመጥካ ተመስገን። ሮፓ ላይ ነመስግነካ ኣለና፣ በዛ እዚ ነመስግነካ ኣለና፣ ነመስግነካ ኣለና። ከማኻ ረዳኢ የለን፣ ከማኻ ደጋፊ የለን፣ ከማኻ ሓላይ የለን፣ ከማኻ የለን፣ ከማኻ የለን፣ ከማኻ የለን። ሃሌሉያ። ሮፓ ላባ ላባ ጀለሬቤ ጋራ ላራባ ጋንታ። ተዛረቡ፣ ተዛረቡ፣ ተዛረቡ። ውረስዎ ሰሙንኩም ብምሉእ ሕጂ ኣውጁ፣ ተጠቐሙሉ እዚ ግዜ እዚ። እግዚኣብሔር ኣምላኽ ኣብ ዘመነይ ምሉእ ኣይኮነን፣ እዛ ሰሙን እዚኣ ብምልእታ እውን በቃ ተስየ ኣለኹ። ንዓኻ ከኽብር ተስየ ኣለኹ። ብምሉእ ሓይለይ ተስየ ኣለኹ። ካብ ሕጂ ካብዛ ዝወፃላ ሰዓት ጀሚረ ንብዙሓት በረኸት ክኸውን፣ ንብዙሓት ንምትሳእ ክኸውን፣ ንብዙሓት ንደገፍ ክኸውን፣ ልቦም ዝተሰበረ ንምዝናን ክኸውን፣ ኣብ ጸልማት ዘለዉ ናብ ብርሃን ንምውፃእ ክኸውን ሚሽነይ ሒዘ ተስየ ኣለኹ። ሃሌሉያ። ተልእኾይ ሒዘ ተስየ ኣለኹ። ሃሌሉያ። ኦ ራባባባባባባባ ጀለሬቤ ጋላ ላራባ ጋንታ ላባድያ። ሪካ ላባ ላባ ጀለሬቤ ጋላ ላራባ ጋላባ ጋላባ ጀለሬቤ ጋላ ላረቤ ጋስተ። ፕሮጃ ባባ ባባ ጀለሬቤ ጋላ ላራባ ጋላባ ጋንታ ላባ ዲለሬቤ ጋንታ ጃስታ ክለዲ። ፕሮጃ ባባ ስታክለዲ ለረባ ጋላባ ጀለሬቤ ጋላ ላራባ ጋላባ ስታክለ ጀለሬቤ ጋንታ። ሪፓ ላባ ጋላባ ጀለሬቤ ጋላ ላራባ ጋንቾ ሎቤ ስታፕለዲ ለሬቤ ጋንታ። ሪፓ ላባ ጋጆ ስታክለዲ ኣራባ ስታፕረ ጀለሬቤ ጋንታ። ጎይታ ነመስግነካ ኣለና። ኣብዚ ጉባኤ እዚ ህያው ስለ ዝኾንካ ተመስገን። ትሰርሕ ስለ ዘለኻ ተመስገን። ውሽጥና ትቕይር ስለ ዘለኻ ተመስገን። ትጸርበና ስለ ዘለኻ ተመስገን። ሸፕ ትገብሮ ስለ ዘለኻ ህይወትና ተመስገን። ኢየሱስ ክርስቶስ ስም ከምቲ ተጸዋዕናዮ ክንመላለስ፣ ሃሌሉያ፣ ከም ተራ ሰባት ኮይና ዘይኮነስ፣ ግናኸ ከም ጸዋውዒት ዘለዎም፣ ከም ሕሬት ዘለዎም፣ ከም ክቡር ነገር ዘለዎም ሰውያት ኮይና ክንመላለስ በዚ ረፍዲ እዚ ስለ ዘተሓሳሰብካና ተመስገን። ሪፓ ላባ ጋላባ ጀለሬቤ ጋላባ ጋላባ እንተ ፕሬግለር ድኻም ዘበለ ንወቕዖ ኣለና። በዚ ሰዓት እዚ ድኻም ዘበለ ንወቕዖ ኣለና። ብኢየሱስ ክርስቶስ ስም ካብ ገጽ እግዚኣብሔር ምድላይ ናብ ካልእ ዝጠው ዘበለ ክፉእ መንፈስ ንሰብሮ ኣለና። ኢየሱስ ክርስቶስ ስም ናይ ሓጢኣት ጽምኣት ኩሉ ንዓጽዎ ኣለና። ሸውሃት ዘበለ ናይ ሓጢኣት ንዓጽዎ ኣለና። ናይ ጽልኢ ሸውሃት ንዓጽዎ ኣለና። ናይ ሕሜት ሸውሃት ንዓጽዎ ኣለና። ናይ ሶሻል ሚድያ ሸውሃት ንዓጽዎ ኣለና። ግዜና ዝሰርቕ ዘበለ ብሽም የሱስ ንዓጽዎ ኣለና። ግዜና ዝበልዕ ዘበለ ብሽም የሱስ ንዓጽዎ ኣለና። ግናኸ ንሕና ከም ሰብ ሚሽን ግዜ ዓዲግና፣ ከም ለባማት ግዜ ዓዲግና፣ ከም ሰብ ሚሽን እምበር ከም ዓያሹ ዘይኮነ ብጥንቃቐ ክንመላለስ ሓይሊ ስለ ዝሃብካና ተመስገን። በዚ ረፍዲ እዚ ሓይሊ ስለ ዝሃብካና ተመስገን። ጎይታ፣ ካብ ናይ ድቃስ ሰዓትና ክንስውእ ሰደልና ክንስውእ ኢና። ግዜ ምዕዳግ ዘድልዮ ቦታ ኣብቲ ናይ ድቃስ ግዜና ተኮይኑ ክንዕድግ ኢና ጎይታ። ግዜ ምዕዳግ ዘድልዮ ኣብቲ ናይ ሶሻል ሚድያ ሰዓት እንድሕር ደኣ ኮይኑ ካብኡ ክንስውእ ኢና ጎይታ። ግዜ ምዕዳግ ዘድልዮ ካብቲ ናይ ፋሚሊ ግዜ ተኮይኑ ክንዕድገካ ኢና ጎይታ። ብየሱስ ክርስቶስ ስም ሃሌሉያ። ብየሱስ ክርስቶስ ስም ሃሌሉያ። ሎሚ በዚ ሰዓት እዚ ምስ ጎይታ ተዘራረቡ። ልብኹም ኮኔክት ግበሩ። ጎይታ ኮኔክት ክኸውን ኣለኹ ምሳኻ። ዝሕዘና ሓይሊ የለን። ታባይ ደሎ ሚሽን ካብ ዓለም ደሎ ሚሽን ይበልጽ። ታባይ ደሎ ሚሽን ካብቲ ኣብ ዓለም ዘሎ ምድራዊ ነገር ይበልጽ። ሰማያዊ ሚሽን ኣለና። ሃሌሉያ። ሰማያዊ ሚሽን ኣለና። ሃሌሉያ። ሰማያዊ ሚሽን ኣለና። ሃሌሉያ። ሰማያዊ ጻውዒት ኣለና። ሃሌሉያ። ሮፕ ላራባ ጋላባ ጋጆስ ታስታ ፕሬድለር ቤጋን ታላባድያ። ኦ ጎይታ ብየሱስ ክርስቶስ ስም፣ ተራ ምንባር ኣይናትናን እዩ። ከም ተራ ሰብ ምምልላስ ኣይናትናን እዩ። ጎይታ፣ ሰባት ብኢኮኖሚ ክፈርሑ ከለዉ ንሕና ምስኣቶም ክንፈርሕ ፍቓድካ ኣይኮነን። ስለዚ ምሽንና ነልዕል ኣለና ሎማዓንቲ ብየሱስ ክርስቶስ ስም። እግዚኣብሔር ካባኻ ተቐቢልና ክንዛረብ፣ ካባኻ ተቐቢልና ክንውስን፣ ካባኻ ተቐቢልና እግዚኣብሔር ኣምላኸ ንብዙሓት ንበረኸት ምኽንያት ክንከውን በዚ ሰዓት እዚ ስለ ዘተሓሳሰብካና ተመስገን። ሪፓ ላባ ጋላባ ጆስ ታክ ለደለ ሬቤ ጋራ ላራባ ጋላባ ቶረ በድያ። ሪፓ ላባ ጃስ ቶክ ለደለ ሬቤ ጋራ ላራባ ጆሎ ሬቤ ጋራ ላራባ ጋንታ። ኢየሱስ ክርስቶስ ስም በዚ ሰዓት እዚ ዝሓመመት ነፍሲ ተላ እግዚኣብሔር ኣምላኽ ብጣዓይ ክኸውን ንጽሊ ኣለና። ዝኾነ ቃንዛ ዘበለ ኣብዚ ጉባኤ ዘሎ ብሽም የሱስ ክርስቶስ፣ ብኢየሱስ ክርስቶስ ኣብ ትሕቲ እግርስ ይረገጽ ንብል ኣለና። ዝተፈላለየ ናይ ጸላኢ ምኽሪ፣ ሕማም ዘበለ፣ ቃንዛ ዘበለ ብሽም የሱስ ይቦንቆስ ንብል ኣለና። ምንጩ ይድረቕ ንብል ኣለና። በዚ ሰዓት እዚ ምንጩ ይድረቕ ንብል ኣለና። በዚ ሰዓት እዚ ምንጩ ይድረቕ ንብል ኣለና። በዚ ሰዓት እዚ ሕማም ዘበለ ይቦንቆስ ንብል ኣለና። በኢየሱስ ክርስቶስ ስም ድኻም ዘበለ፣ ጉስቁልና ዘበለ፣ ዝተፈላለየ ናይ ፋሚሊ ኢሹ ዘበለ፣ ዝተፈላለየ ሽግር ዘበለ፣ ሶሻል ነገር ብሽም የሱስ ክርስቶስ እግዚኣብሔር ኣብ ቤት ነፍሲ ወከፍ ኣቲኻ ክትፍውስ እጽሊ ኣለኹ። ብብዙሕ ነገር ትሽገር ነፍሲ እግዚኣብሔር ኣምላኽ ዓቕላ ዝጸበባ፣ እዚ ጉዳይ ከመይ ክገብሮ እየ፣ እዚ ጉዳይ ከመይ ክሕዞ እየ ዝበለት ብኢየሱስ ክርስቶስ መልሲ ንስኻ ክትኮኑ ንጽሊ ኣለና። መፍትሒ ናይ ሕንቅል ሕንቅሊተይ ክትከውን ንጽሊ ኣለና። ኣምላኽ እግዚኣብሔር ብዝተፈላለየ ፋይናንሻል ኢሹ ትሓልፍ ዘላ ነፍሲ ብኢየሱስ በዚ ሰዓት እዚ በረኸት ክትለቅቕ ንጽሊ ኣለና። ንደቅኻ በረኸት ክትከውን ንጽሊ ኣለና። ዘድልዮም ዘበለ ክትመልኣሎም ንጽሊ ኣለና። ብኢየሱስ ክርስቶስ ስም ኣምላኽ እግዚኣብሔር ብቸኝነት ዝስምዓ ዘበለ፣ በቃ በይነይ ኣለኹ፣ ሰብ ከሎ ሰብ ዘይስምዓኒ፣ በቃ ሰባት ተኸይበ ከለኹ ሰብ የብለይን ትብል ነፍሲ ተላ በዚ ሰዓት እዚ እግዚኣብሔር ኣምላኽ ኣቦ ክትኮና ንጽሊ ኣለኹ። ኣቦ ኮይንካ ክትሓቑፋ ነታ ነፍሲ ንጽሊ ኣለኹ። ብኢየሱስ ክርስቶስ ስም ኣቦ ክትከውን ንጽሊ ኣለና። ነቲ ነብሳ በይና ዘላ ዝስምዓ እግዚኣብሔር ኣነ ኣለኹ ክትብል ንጽሊ ኣለና። ኢየሱስ ክርስቶስ ስም ኣምላኽ እግዚኣብሔር። ሪፓላ ባጋላ ባጆስታክ ሌዲ ለሬቤ ጋር ላራባ ጋንታ ላባድያ። ኣብ ስራሕ ብብዙሕ ነገር ዝሽገሩ ሰባት፣ በስራሕቶም ዝሽገሩ ሰባት፣ ብሓለፍቶም ዝሽገሩ ሰባት ብሽም የሱስ ሞጎስ ክበዝሓሎም እጽሊ ኣለኹ። ናይ ሚሽን ሰባት እዮም ንብል ኣለና። እግዚኣብሔር ኣምላኽ ብጥንቃቐ ክተሓዙ ዝግብኦም ሰባት እዮም ንብል ኣለና። ብየሱስ ስም ብኽብሪ ክተሓዙ ዝግብኦም ሰባት እዮም። ምኽንያቱ ጽድቂ ዝተኽሉ ሰባት እዮም። ምኽንያቱ ፍትሒ ዝተኽሉ ሰባት እዮም። ስለዚ ዘሸግሮም ሓላፊ ተሎ ብየሱስ ክርስቶስ ኣብ ቅድሚኦም ሞጎስ ክትቦም እጽሊ ኣለና። ኣምላኽ እግዚኣብሔር ክእሎ ዘለዎ ተኣልዩ ንዓቶም ሞጎስ ብምውሳኽ እግዚኣብሔር ኣምላኽ ክትቅይሮ ዝግባእካ ሲትዌሽን ተሎ ክትቅይር ድማ ንጽሊ ኣለና። ኢየሱስ ክርስቶስ ስም እዚ ረፍዲ እዚ ሰናይ ነገር ጌርካልና ኢኻ እሞ ተመስገን። ጌርካለይ ኢኻ እሞ ሰናይ ነገር፣ ሰናይ ነገር ጌርካለይ፣ ጌርካለይ ኢኻ እሞ ጽቡቕ ነገር፣ ዓብዪ ነገር ጌርካለይ ኢኻ። ጌርካለይ ኢኻ እሞ ዓባይ ነገር፣ ሰናይ ነገር ጌርካለይ፣ ጌርካለይ ኢኻ እሞ ዓብዪ ነገር፣ ዓብዪ ነገር ጌርካለይ ኢኻ። ጌርካናኻ ክነግር የበልኩ ተውርዮ ንስራሕካ ኣፈይ ምስ ከፈትኩ ዝገበርካለይ እናተደራረበ። ሃሌሉያ። ኣሜን፣ ኣሜን። ዝገበርካለይ እናተደራረበ ክገልጾ ኣይከኣልኩን። ጌርካለይ ኢኻ እሞ ዓብዪ ነገር፣ ጌርካለይ፣ ጌርካለይ ኢኻ እሞ ሰናይ ነገር። ጌርካለይ ኢኻ እሞ ዓብዪ ነገር። ጌርካለይ፣ ጌርካለይ ኢኻ እሞ ሰናይ ነገር። ጌርካለይ ኢኻ። ዝገበርካ ተመሱ። ኢኻ እሞ ዓብዪ ነገር ጌርካለይ። እግዚኣብሔር ይባርኽኩምን ይሓልኹምን። እግዚኣብሔር ይባርኽኩምን ይሓልኹምን። እግዚኣብሔር ይባርኽኩምን ይሓልኹምን። እግዚኣብሔር ገጹ የብርሃልኩም። እግዚኣብሔር ጸጋ ኸኣ ይሃብኩም። እግዚኣብሔር ገጹ የብርሃልኩም። እግዚኣብሔር ጸጋ ኸኣ ይሃብኩም። ሃሌሉያ። እግዚኣብሔር ገጹ ይምለሰልኩም። እግዚኣብሔር ሰላም ድማ ይሃብኩም። መገድኹም ይጸብቕ። ምእታውኩም ምውጻእኩም ይባረኽ። ደገ ጸላእትኹም ውረሱ። ብሓደ መገዲ ዝመጸ ናይ ጸላኢ ዝተፈላለየ ዓይነት ምኽሪ ብሸውዓተ መገዲ ይበተን። ንዓኹም ንምስራሕ ዝተሰርሐ ኣጽዋር፣ ንዓኹም ንምውጋእ ዝተሰርሐ ኣጽዋር ዘይጠቅም ይኹን። ብሽምኩም ዝድገም ድግምቲ ይፍረስ። ብሽምኩም ተጸዊዑ ብዛዕባኹም ዝዝረብ ክፉእ ዘረባ ኮንቱ ይኹን። ምቕናዕ ምስላጥ ብሽም የሱስ ክርስቶስ ደድሕሪኹም ይስዓብ። በኢየሱስ ክርስቶስ ስም ኣሜን። ደረት ዘይብሉ ስልጣን መንግስቱ ኣምላኸይ ዓብዪ ዓብዪ ንበይኑ። ደረት ዘይብሉ ስልጣን መንግስቱ ኣምላኸይ ዓብዪ ዓብዪ ንበይኑ።